ኣማሮ ኣማሮ ዳቪዶ ኣማሮ፣ ኣማሮ ኣማሮ ላጊኛ ኣማሮ፣ ኣማሮ ኣማሮ ኤረትሪ ኣማሮ፣ ኢንግስቶሮ ዮባ፣ ኢንግስቶሮ ዮባ፣ ኢንግስቶሮ ዮባ፣ ኢንግስቶሮ ዮባ። ኣየየ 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 ኣየየ። ቁንጆንጃ ቁንጆንጃ ሱቋማ ቁልቁ ከይላሌ ይተይዲ ፈራታ ሆደ ቢክኒ ሱበያ ቢክኒ ለለለለለለለ ዘናለ ብየኖ ለለለለለለ ቢላለ ብየኖ ለለለለለለ ቢላለ ሆደ ቢክኒ ሱበያ ቢክኒ። ሰላም ክቡራትን ክቡራንን ተኸታተልቲ ቻነልና፣ ከመይ ቀኒኹም? ገድሊ ህዝቢ ኤርትራ ንናጽነቱ ን30 ዓመታት ብዘይ ዕረፍቲ ክካየድ እንከሎ፣ ካብ ግዜ ተጋድሎ ሓርነት ኤርትራ ክሳብ ዓወት ብህዝባዊ ግንባር ናይ ምላእ ሓርነት ኤርትራ ዝነበረ ፍጻመታት ሓደ ብሓደ እንተዝረአን እንተዝምርመርን፣ ኣብ ነፍሲ ወከፍ ፍጻመ ዘደንጹ ጅግንነትን ሓሞትን ኤርትራዊ ዝተራእየሉ፣ ኣፍካ ዘየኽድን ጭርቃን ተጋዳላይ ዝተንጸባረቐሉ፣ ንኽትኣምኖ ዘጸግም ተጻዋርነት ኣውራ ድማ ኣነ ክሓልፍ ንስኻ ጽናሕ ዝብል ምልኣት ዘለዎ ብጻይነት ዝጎልሓሉ፣ ኮታ ኩሉ ንምሉእ ተቓላሳይ ዝወሃብ መለክዒታት ዝተራእየሉ ፍጻመታት እዩ ፍጻመታት ገድሊ ህዝቢ ኤርትራ ንሓርነት። ብፍላይ ከኣ ኣብቲ ዳሕረዋይን ሰውራ ኤርትራ ከም ሓቒቕ እናጸረየን ኣብ ዝኸደሉ እዋናት፣ እዚ ረዚን መለክዒታት ናይ ገድልን ተጋዳላይን መሊኡ ዝፈስስ እዩ ዝነበረ። እዚ መለክዒታት እዚ ሕጂ ተመሊስካ ብትሪልዮናት ዶላር እውን ከፊልካ ዘይርከብ ብሉጽ ናይ ገድልና ቅርስን ሃብትና፣ ሃብቲ ናይ ኩላትና ኤርትራውያንን እዩ። ከም ዝፍለጥ ገድልና፣ ገድሊ ህዝቢ ኤርትራ ናይ መላእ ህዝቢ ኤርትራ እዩ። ገድሊ ህዝቢ ኤርትራ ንሓደ ኤርትራዊ ይቀርቦ፣ ነቲ ካልእ ድማ ኣይርሕቆን እዩ። እዚ ክበሃል እንከሎ ግን ሕልፊ ካልኦት ኤርትራውያን ኣብ ገድሊ ህዝቢ ኤርትራ ዘበርከቱን ልዕሊ ሰቦም ዝደኸሙ፣ ዝተወፈዩ፣ በጃ ዝሓለፉን ሕልፊ ካልኦት ነዛ ሃገር ዘበርከቱላን ኤርትራውያን ከም ዘለዉ ከይዘንጋዕና ማለትና እዩ። ልክዕ እዩ፣ ንስለ ኤርትራ ሃገርና ናይ ታሪኽ ኣጋጣሚ ኮይኑ፣ ወረርቲ ስለ ዝበዝሑናን መሬትናን ባሕርናን ስለ ዝሃረፉን ተደጋጋሚ መስዋእቲ፣ ስንክልናን ድኻምን ክንከፍል ተገዲድና ኢና። ሕጂ እውን እዚ በጃ ሃገር ምሕላፍ ይቕጽል እዩ ዘሎ። ቃልሲ ህዝቢ ኤርትራ ንምሕላው ሃገሩን ምዕቃብ ልኡላውነቱን እውን ይቕጽል ኣሎ። እዚ ኣብዚ እዋን እዚ ኣብ ዝሃለዎ ይሃሉ ኤርትራዊ ንተንኮላት ተጻባእቲ ኤርትራ ዝኾኑ ኣሸቀልትን ሃሱሳትን ንምቅላዕን ኣብ ማሕበራዊ ሚድያታት ዝገብሮ ቃልስን ድማ ኤርትራዊ ሓንቲ ሳንቲም ሓገዝ ከይረኸበ ዋላ እኳ ካብ ኤርትራ ኣሽሓት ኪሎ ሜተራት ርሒቑ እንተሃለወ ኩሉ ግዜ ሃገሩ ኤርትራ ኣብ ልቡ ምዃና ሰፈሩ በቲ ናይ ሚድያ ኲናት የመስክሮ እዩ ዘሎ። ኣብ ጉዕዞ ቃልሲ ንናጽነት ኣብ ዝነበረ ቃልሲ ሓፋሽ ውድባት እውን ተመሳሳሊ እዩ። ኩሉ ግዜ ንናጽነት መስዋእቲ ናይ ግዜ፣ መስዋእቲ ናይ ንብረት፣ መስዋእቲ ናይ ኣካልን ህይወትን እዩ ዝኽፈሎ። ኣብ ጉዕዞ ቃልሲ ንናጽነትን ንልኡላውነትን ኣብ ዝተገብረ ጥምጥም እውን ኣሽሓት ስድራ ቤታት ኤርትራ በጃ ሃገር ደቀን ከፊለን እየን። እዞም በጃ ሃገር ዝተኸፍሉ ብሉጻት ሰማእታትናን ስንኩላንናን ንገሌና ኣቦታትና፣ ንገሌና ኣሕዋትና፣ ንገሌና ኣዴታትና፣ ንገሌና ኣሓትና፣ ንገሌና ሓቦታትናን ኣኮታትናን፣ ንገሌና ደቅና፣ ንገሌና ሓትነታትናን ኣሞታትናን እዮም። እቲ ዝርዝር ናይ መስዋእቲ ኣዝዩ ኣዝዩ ብዙሕ እዩ። በቲ ኮይኑ በቲ፣ ስዉኣትናን ስንኩላትናን ንነፍሲ ወከፍና ኤርትራውያን ፍንጫሕ መሰንገልና እዮም። ነዚ ረሲዕና፣ ብስም ናይ ምዕራብ ዲሞክራስን መሰል ሰብኣዊ ኣተሓሕዛን ተታሊልና፣ ኤርትራውያን ክነስና፣ ምስ ጸላእቲ ሓቢርና፣ ኣንጻር ድሌታት ስዉኣትናን ስንኩላንናን ብምኻድ፣ ንኤርትራ እሾኽ እንኾና ዘለና ሰባት፣ ይንዋሕ ይሕጸር፣ ኣዕጽምቲ ሰማእታትና እሾኽ ኮይኑ ከም ዝወግኣና ዘጠራጥር ኣይኮነን። ቅድሚኡ ግን፣ እታ ናይ ቀደም ሓለንጊ ሰውራ ሕጂ እውን ስለ ዘላ፣ ነቲ ኣብ ልዕሊ ኤርትራን ህዝባን መንግስታን ተንኮል ዝኣልምን ዝሰርሕን ጉድኣት ዘውርድን እታ ኩርማጅ ግዜ ይንዋሕ ይሕጸር ከም እተርክበሉ ርጉጽ እዩ። ናይ ግዜ ሕቶ ጥራሕ እዩ። ንከም ኤርትራ ዝኣመሰለት ሃገር ናጽነታ ንምጉንጻፋን ልኡላውነታ ካብ ወረርቲ ንምክልኻላን ህላውነታ ንምውሓስን ረዚንን መዳርግቲ ዘይርከቦን ዋጋ ዝተኸፍለላ ሃገር፣ ኣብ ጉዕዞ ህንጸት ሃገር ንዝረአ ሓደ ሓደ ጌጋታት ብዘየገድስ፣ ኤርትራ ናብ ዋጋ ዕዳጋ እትኣትወሉን ህላውነታን ልኡላውነታን ንኽትሕከኽ ናብ ቤላቤለው እትወርደሉን ምኽንያት ፍጹም የለን። ሃገርና ኤርትራ ንምምጻኣ ፍሉይ ዋጋ ስለ ዝተኸፍለላ። ነዚ ምዝንጋዕ ከኣ ዕሽነትን ድንቁርናን ጥራሕ እዩ። ስለ ዝኾነ ድማ ብዘይካቶም ልኡላውነታን ህላዌኣን ንምሕኻኽ ምስ ጸላእቲ ብምሽራኽ ዘዕገርግሩ ውሑዳት ልቦና ኣልቦን ኣእምሮ ኣልቦን ኤርትራውያን በሃልቲ ኣብ ኣረኣእያ ዘለዎ ፍልልይ ንጎኒ ገዲፉ ኩሉ ኤርትራዊ ናይ ናጽነትን ምኽባር ልኡላውነትን ሰማእታቱ እናዘከረ ንኤርትራን ልኡላውነታን ንምኽባር ኣብ ዝሃለወ ይሃሉ ድሕር ዝብል እውን ኣይኮነን፣ የለን እውን። ነዚ ንምግባር ድማ ኩሉ ግዜ ዝሓለፍናዮ ገድልን ናጽነትን ቃልሲ ንምውሓስ ልኡላውነትን ክብሪ ሃገርን ክንዝክርን ንሰብ ውዕሎ ክንሰምዖምን ግቡእና እዩ። ኣብ ከምዚ ታሪኻዊ ናይ ቃልሲ ህዝቢ ኤርትራ ዝኣመሰለ ፍጻመታት ምስታፍ ንባዕሉ ጸጋን ዕድልን ኣለዎ። ኣብ ዝሳተፍ ሓርበኛ ከኣ በቲ ሓደ ወገን ዕድለኛ እዩ። ህይወቱ ካብ ብላሽን ኮንቱን ጉዳያት ሸንኮለል እትብልን እትሓልፍን ምስ ሰብ ቅያታት ኤርትራውያን ተሰሊፉ ንባዕሉ በዓል ቅያ ኮይኑ ተሓቢኑ ስለ ዝቃለስ፣ ስለ ዝስዋእ፣ ስለ ዝስንክልን ኣብ ታሪኽ ናይ ክብሪ መዝገብ ስለ ዝሰፍርን ዕድለኛ የብሎ እዩ። በቲ ሓደ ወገን ድማ ሕልፊ ካልኦት ደቂ ዓዱ ኤርትራውያን መዛንኡ ኣብ ክንዲ ውራይ ውልቁን ስድራ ቤቱን ጾር ሃገርን ህዝብን ምስ ብጾቱ ተሰኪሙ ኣብ ገድሊ ላዕልን ታሕትን ክብልን ብጥሜት፣ ዕርቃን፣ ሃሩር፣ ቁርን እናተገርፈ ንጸላኢ ከሳጉግን ክስዋእን እንከሎ ክብደት ጾሩ ካብ መጠን ንላዕሊ ከቢድን ረዚንን ብምዃኑ ዘይስምዓካ ኣይኮነን። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብ ገድልን ገድሉን ዘተኮረ ኮይኑ፣ ሓደ ካብቶም ካብ ከባቢ ከተማ ደቀምሓረ ኣብ እዋን ምስሳን ቀይሕ ዕምባባ ዝተሰለፈን ብዙሕ ላዕልን ታሕትን ናይ ገድሊ ምስ ዝረኣየን ተመክሮኡ ኣብ ገድልን ናጽነት ከዘንትወልና ዝጀመረ ተጋዳላይና ንሎሚ ናይ መወዳእታ ክፋሉ ሒዝናልኩም ቀሪብና ዘለና። ምክትታልኩም እናዓደምኩ፣ ነዚ ትሕዝቶና እዚ ናብ ኩሉ ኤርትራውን ፈታዊ ኤርትራን ምእንቲ ክባጻሕ ብወገንኩም ሸርን ላይክን ክትገብርዎ ንላቦ። ሕጂ በሉ ንኺድ ናብ ዛንታ ገድሉ ዘይምኖን ኣብ እልፊ ዓውደ ውግኣት ዝተሳተፈን ኣብ መወዳእታ ዝሰንከለን ክቡር ሓርበኛ ተጋዳላይ ግርማይ ዓንደ ወዲ ዓንደ ታንክ። ኣብ ዝሓለፈ ተጋዳላይ ወዲ ዓንደ ብዛዕባ ምረት ሻድሻይ ወራርን ንሱ ዝተሳተፎ ነቲ ወራር ንምፍሻሉ ዝተገብረ ቃልስን ኣዘንቲልና ነይሩ እዩ። ሕጂ ድማ ኩነታት ሰላሕታ ወራርን ካልእ ብልሓትን ኣደናቒ ትብዓት ናይ ተጋዳላይን ኣብ ዘተኩር ንሱ ኣብ ዝገጠመሉ ዓውደ ውግኣት ኣተኲሩ ዝነግረና ኣለዎ። ካብ ልሳኑ ንስምዓዮ። ሻድሻይ ወራር ከምዚ ክትብሎ ዝጸናሕካ ትንክፍ ትንክፍ የቢለዮ። ሓደ ምስ ምንዋሕ ግዜ ምድላው ከኣ ኣይገበርናሉን። ምክንያቱ ጽቡቕ እዩ፣ ሃንደበት እኳ ጽቡቕ እዩ። እቲ ዓቕምኻ ኢኻ እንታይ ትገብር። ኣነ ብዝኾነ ከተርፈኒ እዩ። ብዙሓት ሰባት ንዓይ ዝፈልጡ ሕጂ እንታይ እዮም ክብሉ መስለካ? እዚ ደኣ ኣበይ ገዲፍዎ፣ እዚ ደኣ ገዲፍዎ። ብዙሕ ነገር እንዲ ዘሎ ከም ዝገደፍኩሉ ዳዕዲዐ ኩሉ ሰብ ክፈልጥ ኣለዎ። ማእለያ ዘይብሉ ኣሎ። ማእለያ ዘይብሉ ዝደቐቐ፣ ማእለያ ዘይብሉ ሕልኽላኽ እዩ ዘሎ። ግን ደሓን እንተተንኪፈዮ ካልኦት ከ ከረጋግዶ ዝኽእሉ ሰባት ስለ ዘለዉ ኣነ ምትንካፍ ኣይሓምቕን። ዘራጉዱ ከይስኣኒ እዮም። ዝኾነ ናብ ሰላሕታ ንምጻእ። ሰላሕታ ጸላኢ እንታይ ባህሪ ነይሩ መስለካ? ከምቲ ንሕና ንራቐቖ ይራቐ እዩ እሱ። እንታይ ድኻም ነይሩና? እንታይ ከተዕርፍ የብልካን። ህዝባዊ ግንባር ቀልጢፉ ከም ዝውደብ፣ ቀልጢፉ ሓይሉ ኣኪቡ ሓያል ሓደገኛ መጥቃዕቲ ከም ዝወስድ ፈልጦ እዩ ጽቡቅ ገይሩ። ፈልጠና እዩ ጽቡቅ ገይሩ። ንንዕቆ ምዃንና ፈልጥ። ንዕቆ ኢና፣ ብርግጽ ንዕቆ ኢና። ስለምንታይ ንዕቆ ተልካኒ? ዲስፕሊን ዘይብሉ ሰራዊት እዩ። ዋላ ሓንቲ ኣንፈቱ ዘይፈልጥ ሰራዊት እዩ። ብኡ ኢና ንዕቆ። ምክንያቱ ዲስፕሊን እዩ ዝበሃል እንስሳ እዩ። እንዳተኸትከተ፣ እንዳተደርዐ ዝዋጋእ እዩ። ሰራዊትና ግን ኖንዶ ክትድርዖ ሲ እቶ ኢልካ ክትትንክፎ እውን ነብሪ እዩ ክብለካ ክእል ብዘይ ቀልዓለም። ንዓይ እቶ ብለኒ፣ ንመን እቶ ዝብለኒ ንዓይ? እቶ ዝበሃል ኣብ ዞባ ግንባር ልምዲ ኣይኮነን። ኣነ ብዘይ ቀልዓለም ዝነግረካ ሓላፍን ተራን ዝበሃል፣ ዋ፣ እንታይ እሞ ክብለካ እየ። ሕጂ ናይ ሰላሕታ ወራር ንመጽእ፣ መጀመርታ ሰላሕታ ወራር፣ ካብ 51 ክወጽእ እየ ሕጂ። እታ ዘዕበየትኒ ኣደይ ዝኾነት፣ 51 ሕቖይ ሂበያ ንግንባር ሓልሓል እየ ከይደ። ካብ 51 ሓንቲ ሓይሊ 12 ማለት እዩ፣ ቦጦሎኒ 1 12። ካብ እንዳ 70 ሓንቲ ሓይሊ፣ ካብ እንዳ 58 ሓንቲ ሓይሊ፣ እዚአን ተዋፂእና ሓደ ቦጦሎኒ ንቕውም። ቦጦሎኒ 83 ተባሂላ ትወፅእ ማለት እዩ። እዚኣ ሓደ ተልእኾ ኣለዋ፣ ዕብይ ዝበለ ተልእኾ ኣለዋ እዩ። ንእሽተይ ኮይና ተበጊሳ ድሓር ዓባይ ክትኮን እያ፣ ክነግረካ እየ ብሰንሰለት። ናበይ ትወፅእ እዚኣ ሕጂ? ስጋዕ ትዓቢ እንታይ ትገብር ነይራ ከዓ? ኣብ ዝኸደቶ እንዳተቐራደደት ትኸይድ፣ ጸላኢ እንዳሃደመት ትኸይድ። ዕረፍቲ ዝበሃል ነገር የለን። ክዓቢ እየ፣ ክድራዕ እየ፣ ክጸንሕ እየ፣ ከዕርፍ እየ ዝበሃል ነገር የለን። ስጋዕ ትዓቢ እንዳዕማምካ፣ እንዳዓመምካ ኢኻ ትኸይድ። ኣብ ዝኸደቶ ቦታ እናተዋግአት፣ ስርሒት እንዳሰርሐት፣ ስጋዕ ክትበጽሖ ዘለዋ ሽቶ እንዳዓመመት እያ ትኸይድ። ህዝባዊ ግንባር ኣሰራርሓ ኣነ ቀሊል ነገር ኣይኮነን። ነንእሽተይ ቦታታት እንዳሃረምና፣ እንዳሃረምና ናበይ ሕጂ ንኸይድ? ደሓን ዕብይ ዝበለ ዝንኣሽቱ ንኣሽቱ እንተኸውን ኢሉ ካብ ንዋጋኣሉስ ነዕርፈሉ ግዜ ምጽብጻብ ምሓሸ። ዳርጋ እቲ ግዜኻ ብምሉእ ሲ ናብ ኲናትን ናብ ዕግርግርን ኣስኢልካ ተዕርፈሉ። እንተዕረፍካ ከኣ ትኹዕት፣ ትለፍዕ እምበር ኣሰይ ትብለሉ። ሕጂ እቲ ናይ ዕረፍቲ ግዜስ ካብቲ ናይ ሃልኪ ግዜስ ናይ ዕረፍቲ ግዜ ምጽብጻብ ምሓሸ ኢኻ ትብል። ኩሉ ብሃልኪ ዝተመልአ እዩ ማለት እዩ። ግን ኣብ ግንባር ሓልሓል ንኺድ። እዛ ቦጦሎኒ እዚኣ ግንባር ሓልሓል ንዓና ፋልማይና እዩ። እቲ ኣሃዱ እውን ደሓን እዩ፣ ኣይሕድሰካን እዩ። ግን በብሓይልና ኢና ዘለና። ሓይሊ ናትና በይና እያ ዘላ፣ እታ ሓይሊ 58፣ ሓይሊ 70። ግን ዋላ እንተተሓናፈጽና እውን ዝግርበካ ነገር ዋላ ሓንቲ የለን። ተጋዳላይ እዚ ኣሃዱኡ፣ እዚ ኣሃዱኡ ከምዚ ከምዚ ኢልካ ትፈላለዩ ነገር የለን። ብሓንቲ መዓልቲ ኢኻ ዋላ ትላለ። እቲ ባህልኻ ሓደ እዩ። እቲ ድሌትካ ሓደ እዩ። ቋንቋኻ ሓደ እዩ። ዋላ ሓንቲ ዘገርመካ ነገር የለን። ሎሚ ተኽሊ ጌርካ ጽባሕ ንግሆ ሓንቲ ኣካል ኢኻ ትኸውን። ምዕቡል እቲ ርእሲ ናይ እቲ ሰራዊት ማለት እየ። ናብ ግንባር ሓልሓል ክወስደካ ኣብቲ ሸጋሊት ዝበሃል ቦታ ኣዕሪፍና። መዓት ብርቱዕ ዝኾነ ኲናት ዘለዎ እዚ ግንባር ሓልሓል ሓያል ዝኾነ ብኣ ስንጥቕ ንበዓል ርሄይ ትብሎ፣ ንበዓል ከባቢ ዓተባ 10 ትብሎ፣ ኩሉ እቲ ከባቢ ረመጽ እዩ ነይሩ። ዳርጋ ኣላሽ ተባሂሎም እዮም ጸኒሖምና። ንሕና ሕጂ ንጨለማ ክነጥቅዕ ኢና ንኸይድ። ኣብኡ ተረባሪቦም፣ ተረባሪቦም እዚ ጸላኢ ኣብ ሓደ ዝግ ምስ በለ ብቕጽበት ንሕና እውን ክነዳኽሞ ስለ ዘለና፣ እዛ ሓይሊ ናህና ብርቱዕ ሓይሊ እዩ ዘለዋ። ሽዑ ድልዱል ሓይሊ፣ ነቕ ዘይብል ሓይሊ እዩ ነይርዋ። ምኽንያቱ ናይ ሻድሻይ ወራር ዓሪፉ ተስተኻኺልና ኢና ማለት እዩ። ውግኣትና መጺኦም ገለ መለ። መዓት ሓርገጽካ እዩ ዘሎ ሽዑ ኸኣ። ታባ 10 ክሕጽረልካ፣ ኣብ ታባ 10 ኣብ ሓንቲ ሩባ ኣዕሪፍና ንውዕል። ንጨለማ ኢና ሕጂ ክነጥቅዕ። ሰዓት 4 ወይ ሰዓት 5 ኣቢሉ ክኸውን ናይ ኣጋ ምሸት። ኪድ ክንሓድር ካብ ሰዓት ምስይ ምስ በለ ተበጊስና ንጨለማ ንኽንከይድ፣ ሙሉእ ለይቲ ክንከይድ ክንሓድር ኢና እንዳተበገስና ከለና፣ ኣብቲ ከባቢ ታባ 10 ተሰሪዕና እንዳኸድና ከለና፣ ደብዳብ ናይ ጸላኢ መጽያ ትሃርመና፣ ኣብ ማእኸልና ትዓልብ ማለት እዩ። ሓደ ምዕሉል ከምዚ ክንብሎም ዝጸናሕና ካብቶም ናይ ብሓቂ ብሉጻት ወልዱ ዝበሃል ሓኪም ወዲ ጸሎት እዩ። ሓኪም ናይታ ሓይሊ እዩ ነይሩ። ምልዕስ ኣብሎ ትወስደልና ማለት እዩ። ኲናት ኣብ ኲናት ኣይኮንና፣ ኣብ ገለ ኣይኮንና። ንሕና ንኸነጥቅዕ ንለይቲ ከነጥቅዕ ኢና ንኸይድ ዘለና። እንዳኸድና ከለና ነጥባራት ዝበሃል መፅዩ። እዚ ጅግና እዚ ትወስደልና ማለት እዩ። ካብ ማእኸልና፣ ካብ ማእኸልቲ መስርዕ፣ ኣብ ማእኸልና እየ ዝነግረካ ዘለኹ። ኣነ ኣብዚ ኣለኹ፣ ኣብዚ ቀድመ ኣለኹ። ነብሱ ተፈጠረልና እሞ ንሱ ራዕ ይብል ኣብዛ ቀድመና ማለት እዩ። እዛ ርእሱ ኣብዛ ነብሱ ዓሊባ፣ ኣብኣ ዛሕ ይብል። ኣብኡ ኣሃዱታት ናይ መን እየን ነይረን? በሉ ቅበርዎ። ንሕና ኸዓ ህታህታ ኢና ዘለና ሕጂ። ኣጸጋዕ ይብልናዮ ምስኪናይ። ኣብኣ ከፊልናዮ ንኸይድ። ኪድ ንሓድር። ኪድ ሓዲርና ወጋሕታ ከየዕረፍና። ጨለማ። ጨለማ ጸላም ንዓለቱ ላዕሊ፣ ከም ገሊኣ እታ ጨለማ፣ ጨለማ ንጽግዓ። ሕጂ እቲ ቦታ ንሕና ፍልጦ ዝበሃል የብልናን፣ ቦታ ጋር ይፈልጥ። ኣብ ሓንቲ ሩባስ ክነዕርፍ ኢና፣ ጽግዕ ጽግዕ ኢና፣ ደኺምና ኢና፣ ኣላሽ ኢና ኢና። ዋ፣ ዕረፍቲ ዝበሃል ነገር የለን፣ ጸላኢ እንድሕር ወጊሑ ጸላኢ ክሃርመና እዩ ተባሂሉ። ብቕጽበት ከየዕረፍና፣ ከየስተንፈስና፣ ከይበላዕና፣ ከይሰተና ኣብ ረመጽ ንኣቱ። ጸላባ ጸኒሕና፣ ብዝኾነ ኣብዚ ነጅዋይ ደንደስ ጸኒሕና፣ ከብኪብናዮ ናበይ ንኸይድ? ንጨለማ ነጸግዖ። ኣየትከለን። ዳርጋ ሰንኮፍ ጸኒሑ፣ ግን ብደብዳብን ገለመለን ብርቱዕ ደብዳብ ተገይሩ፣ ብጸጋምና እኳ ሓያል ዝኾነ ኹናት፣ ብዝኾነ እቲ ህዝቢ ግን፣ ህዝቢ ነይሩ እቲ ቦታ ሕጂ ዝብለካ ዘለኹ። ካብታ ጨለማስ እግሪ ጨለማ እያ። እቲ ህዝቢ ይከላበት፣ ፋሕፋሕ ይብል። ኣብ ፈቐዶ ስንጭሮ፣ ምክንያቱ ዓሪፉ ጸኒሑ፣ ኲናት ኣይነበረን። ክወፍር ክኣቱ ጸኒሑ እቲ ገባር፣ ኣብ መነባብሩ እዩ፣ ኣብ ማእከል ዓዲ እዩ። ዓዲ እያ ንእሽቶ ከምዚ ኣጓድ ዘሎ ዓዲ። ንጸላኢ እንዳኸብከብናዮ፣ ጸላኢ እንታይ ይገብር ሕጂ? ማእለያ ዘይብሉ ደብዳብ ድብድብ። ኣጉዶ ይብል ገለ ይብል፣ እንታይ ህዝቢ ይግድሰኒ እሱ፣ ወላ ጥሪቱን ገለ፣ ህዝቢ ጥሪቱን ንብረቱን ዛሕዛሕ ኢሉ፣ ምስኪናይ ፋሕፋሕ ኢሉ። ሓንቲ ተገረመኒ ነገር፣ ህፃን ቆልዓ ስድራ ገዲፎማስ ኣብ ኣጉዶ ጽናሕ ናብቲ ብርቱዕ ኲናት ኣብኡ ተሸኒጋ ልባ ጠፊእዋ ምስኪነይቲ። ሓደ ኣንታ ቆልዓ ኣላ ኣብዚ ይብለና፣ ኣብቲ ኣጉዶስ ቆልዓ ድዩ? ማለት እንታይ ቆልዓ ኣብዚ? ሰብ ዘይብላ፣ ሰብ ዘይብላ። ከምዚ ኣላ ኣብለካ ኣለኹ። ሂር ዝብል እቲ ስድራ ሃዲሙ። ስድራ ሃዲሞም ኣብቲ ስንጭሮ እንድማት ዘለዉ። ክሳዕ ክንደይ ዝፍርሂ ሓያል ምዃን ስወላድካ ገዲፍካ እንዳ። ኣንቱም ሰባት ንዕበሉ ከም ገለ ግበርዋ። እለይዋ እዛ ቆልዓ። ዕማምና ከይንገድፍና ንሕና። እንታይ ገደሰኒ ዝበሃል ነገር የለን። እዛ ቆልዓ እዚኣ ገለ ሰባት ንሕና እኮ ቀልጢፍና ንሄርና ኣቲና። እለይዋ ኢሎም ናብ ምንታይ ኣሊማ ሽዑ እታ ቆልዓ ግን ኣነ ትረኣየኒስ ኣብታ ኣጉዶ ኣብኣ ንበይና ቃዛን ኮይና ጸኒሓትና። እዚ ኲናት እዚ ንህዝብናን ንጥሪትናን ብዘይ ኣፈላላይ ዝለመጸ ሓደገኛ ጸሊም ኲናት፣ እዚ ስምብራ እዚ ቀሊል ነገር ኣይኮነን። እንተተንቲንካዮ መወዳእታ ዘይብሉ፣ መወዳእታ ዘይብሉ ኣደራዕ እዩ ዘለዋ እዛ ሃገር እዚኣ። እዛ ህፃን ቆልዓ እዚኣ ኣብ ጸሊም ደልሃመት ናይ ኲናት ኣትያ ጃጅያ ሃለዋታ ቀባሕባሕ ክትብል ጸኒሓትና። ብዝኾነ ድሓር ናበይ ከም ዘበለት እኳ ኣነ ንቕድሚት ኢና ንሕና ከድና። እለይዋ ተባሂሉ ግን እንተ ረኣናዮም እቶም ህዝቢ ግን ኣብቲ ስንጭሮ ኣብኡ ተጨጋጊዖም ኣይተገደስናሎምን። እንታይ ክንብሎም ንሕና ዝኸዱ ኩሉ ረመጽ እዩ። ናበይ ክነብሎም ግን ባዕሎም እግሮም ዘመርሖም ድሓር ምስ ቀጸልና ፋሕፋሕ ኢሎም ብለይቲ ሃዲሞም ከይዶም። ናበይ ንጽጋዕ ሕጂ? ንጨለማ ንጽጋዕ። ጨለማ ክነግረካ፣ ጨለማ ከም ጸላም፣ ሽግር ዘለዋ ቦታ እያ ክነግረካ። ተጸጊዕና ንዕኦም ደፊእና ሕጂ ናበይ ንጽጋዕ? ናብታ ጨለማ ልክዕ ተጸጊዕና እያ። ንሕናን ጸላእን ናይ 50 ሜትሮ ፍልልይ ዘሎ ሓዲርና። ጸላእ ክዳሎ ሓዲሩ። ንሕና ዝዳሎ የብልናን። ምድላውና ንሱ እዩ። ኣኺልና ኢና። ዝመጸና ብድሕሪ ዘረባ የለ፣ ኣላ ግን ንሱ እዩ ኣኺሉ። ተጸጊዕና ከነጥቅዕ ኢና ሓሲብና። ጸላእ ግን ምሉእ ዝኾነ ምድላው ገይሩ ጸኒሑ። ተንከስ ምባል ኣቢና። በል ተበልና፣ በል ተበልና ምንቅስቃስ። ደብዳቡን ነፈርቱን ገለመሊኡን ብጻዕቂ። ምኽንያቱ እታ ታባ ክንወጻ የብልና ንሕና። ምኽንያቱ ኣረኣእያ ክንወጻ የብልና። ንሳ ተሒዝናያ ዓቢ ሃጓፍ እዩ ክፈጥረሉ ዘለዎ። ሓደ ናቱ ሓይልን ንሕና ሓይልን እንተሪኢኻዮ መወዳእታ የብሉን። ነዊሕ ተዋጊእና፣ ነዊሕ ተዋጊእና። ጸላኢ ናህሪ ወሲኹ፣ ኣብኡ በዓል ተስፋኣለም ማእኸልነት ጋንታ ብሉጽ ሰብ፣ በዓል ወዲ ኸረን ሓየት ዝኾነ ሰብ፣ በዓል ጀሪካን ትበሃል ጓል፣ ሽማ ሃበኒ፣ እንታይ ኮይና ሽማ ክዝክራ እየ። ኣብኣ ተሰውኣ። ሓያል ተጋደልቲ ይበልዓልና። ትበልዓልና እታ ቦታ ማለት እዩ። ምኽንያቱ ረመጽ እዩ ተዃዒልና። ብርኽቲ እያ ሽማ እታ ብርኽቲ። ካብተን ኣባል ሓንቲ ብርኽቲ፣ ሓንቲ ፍረወይኒ ጀሪካን፣ በዓል ተስፋኣለም ማእኸልነት ጋንታ፣ በዓል ወዲ ኸረን ማእኸልነት መስርዕ፣ ኣብ ጽንኩር ካልኦት እውን ኣለዉ። እቲ ዝያዳ እቲ ዘቕርበካ ክሳይ ክትገብር ኣለዎ። ዝኾነ ኣብኣ ሰብ በሊዓ። እዛ ጨለማ ትበሃል ቦታ ከምኡ ተበሊዑና ኣይፈልጡን እዮም። ከምኡ ንብላዕ ኢና ንሕና። መስዋእቲ ኣባና ሲ ንጣር ንጣር እዩ። እዚኣ ግን ኣብ መንጅና ቀቲና፣ ኣብ ጸበባ ስለ ዝኣተና ንምውጽኡ ድሓር ይሕርብተና፣ ንኽንምለስ ይሕርብተና። እንታይ ክንገብር ኣለና ሕጂ? ግዴታ ክንምለስ ኣለና ካብኣ። ምኽንያቱ ኣብኣ ክትጠፍእ እምበር ከተጥፍእ ኣይትኽእልን ኢኻ። ሰሓቡ ተባሂልና። ስሒብካ፣ ሩባ ወሪድካ፣ ዓቐብ ተወፂኻ፣ ሕቖኻ ሂብካዮም ኸዓ ንፀላኢ ክትወፅእ ዘለካ ሕጂ ንላዕሊ። ስማዕ እንዶ፣ በይን ክንወፅእ? ንሕና ዝገበርና ገርና ኣብዚኣ ንንከስ ትብል። እሞ ክንነክስ ክንብል ፀላኢ ብፀጋምና ወርዳ ኣሎ፣ ርእዮ፣ ብፀጋም ከዓ ወርዳ ኣሎ ከምዚ ኢሉ። ብየማን ወርዳ ኣሎ፣ ብክልቲኡ ወርዳ ኣሎ። እንድሕር ወሪድካ ዝኸፍአ፣ ንሕና ኣብቲ ዝበረኸ ቦታ ክንወፅእ ኣለና። ዝኸፈልና ከፊልና ንውፃእ። ብዝኾነ ፀላኢ ክንሃድም ስለ ዝረኣየና፣ ይህዶምለ ግድሊ ኮይኑ፣ ከምቲ ዝተኮሶ ተኩሲ ኣየፅዓቐን። እንተዘፅዕቕሲ ምኸሰርና ነርና። ግን ክንሃድም፣ ክንምለስ ስለ ዝረኣየና፣ ሞራል ገይሩ ኣፅቅጥ ኣቢሉ። ቁሩብ ኳሕኳሕ ኣብል ነይሩ፣ ዝኾነ ክራሕራሕራሕ ኣብለካ እዩ። ሓደ ዘይጠቕሙ ሰባት ዝትኩሱልካ እዮም። ገለገሊኦም ንሕና ነቶም ዝትኩሱ ትኩሱሎም። ማለት ከም ፃዕቂ ናይቲ ቅድሚኡ ዝነበረ ስለ ዘይነበረ፣ ንወፅእ። ካብኣ ናይ ሓደ 200 ሜትሮ ኣቢልና ንምለስ። ሩባ ወሪድና፣ ኣብዚ እዋን ወፂና፣ ሕጂ ሓደ ወፂና ማለት እዩ። ኦሮማይ ክንክበብ ኣይንኽእልን ሕጂ። ካብታ ከበባ ወፂና፣ ካብታ መንጀና ወፂና። ኣብዚ ሄሊኮፕተራት ዳ ክትብል ደብዳብ፣ ምኽንያቱ ነታ ቦታ እቲኣ ከድሕን ፀላኢ ዘይገበሮን ዘይፈጠሮን ኣይነበረን። ተማዊቱላ እዩ። ተመሊስና ዕርዲ ንሕዝ። ንሳም ከተዋፀና ስለ ዘይትኽእል ቁሩብ ንድሕሪት ተመሊስና። እዞም ዝኸሰርናዮም ርኢኻዮም ኢኻ። ኣብዚ ሓፃር ግዜ ኣርባዕተ ሓሙሽተ ተጋደልቲ ክትከስር፣ ሓደ ተጋዳላይ ምስዋእ ማለት ንዓና ክንደይ ኣጥፊእኻ ሓደ ክስውእ ዘለካ። ኣልሜኖ 20 30 ኣጥፊእኻ ወይ 100 200 ኣጥፊእኻ ሓደ ክልተ ክትስውእ ዘለካ እምበር፣ ዋ፣ 10 ኣጥፊእኻ ሓደ እንድሕር ሰዊእካ ኣብ ህዝባዊ ግንባር ቀሊል ነገር ኣይኮነን። ባላንስ እንተሪኢኻዮ፣ ኣማኢታት ኣጥፊእኻ ኢኻ ሓደ ክልተ ክትስውእ ዘለካ። እዚ ኩሉ ሻድሻይ ወራር ሕጂ ኣብ ገለ ፀንኮሮም ዘይኮይኑ እምበር፣ ፀላኢ እንታይ ተቋሒሙ፣ ንሕና እንታይ ስታቲስቲክስ፣ በቲ እንታይ ሽሙ እቲ ቁፅሪ እንተሪኢኻዮ፣ ከሲርና ክንብል ኣይንኽእልን ኢና። ምክንያቱ ንፀላኢ በሊዕና ኢና ከም ዘይሓልፍ። ኣብ በዓል ዓፋልሸት በሊዕና ኢና። ከምቲ ዝበልዓናዮ ግን ንሕና ንክንከስር፣ ዋላ እቲ ህዝባዊ ግንባር እንታይ ዝመስለካ፣ ብውሑድ ክሳራ ብዙሕ ፀላኢ ክተጥፍእ ኣለካ፣ ክትጥንቀቕ ኣለካ። ከም ዝበልኩኻ ብልሓትን ቆራፅነትን ከተዋህደን ክትክእል ኣለካ። ቆራፅነት ብዘይ ብልሓት፣ ጅግና እየ፣ ጅግና እየ፣ ንታንኪ ተከቲልካ ፀኒሕካ ጅግና ኢልካ ትጥሕነካ። ወይ ነዚ ዓርሚ ማልያ ዝብል ሽሾ ሰራዊት፣ ጅግና ኢልካ ብብዝሒ ዝትኮሶ ዓይኒ ብለይ ስኒ ብለይ ክረኽበካ ይኽእል። ስለዚ ተሸኒካ ኢኻ ብብልሓት ክትፅሕዮ ዘለካ እዩ እቲ ናይ ህዝባዊ ግንባር ፖሊሲ። ብዝኾነ ኣብዛ ጨለማ ዝብለካ ዘለኹ እቲ ኲናት ተመሊስና። ኣብዚ በዓል ጅግና ስዉእ ባይናክ፣ መብራህቱ ባይናክ፣ ስንኩል እግሩ ከሎ ሓሽሽ፣ እዚ ገርግሽ ተወልደ መለኪ፣ ሓሽሽ ትፈልጦ ትኸውን። በዓል ሓሽሽ ማህረምቲ ርእሱ ኣሎ። በዓል ሓሽሽ ሲ፣ ብዘይ ቃል ዓለም ዝነገረካ ዘለኹ ኣለዉ፣ ብህይወት ኣሎ። ክንደይ ከዘንትዉ ዝኽእሉ ሰባት እዮም። በዓል እዚ ርእሱ ኤፒለፕሲ እንዳገበረሉ እናወደቐ ከሎ፣ ኢዱ ጎምጻጽ እናሃለዎ ከሎ፣ ነዚ ሃገር እዚኣ ክሳዕ ግዜ ናጽነት ብዘይ ዕረፍቲ ተወፊዩላ ኣሎ ብህይወቱ። ሓደገኛ ምስ ሓደገኛ ማህረምቲ እየ ዝነግረካ። በዓል ባይናክ ጠልፈፍ እንዳለ፣ እግሩ ጠልፋዕ እንዳለ በዓል ባይናክ። እሞ ካብ ተራ ከይተፈለዩ እንዳተጻረፍና ንበኣስ ንጻወት በቃ ከምዚ ምሽ ኣለካ ሓመድ ንጋበር ገለ ሓለፍቲ ምዃኖምን ዘይምዃኖምን ንስኻ ኣይትፈልጦም ኢና ክብለካ ኣለኹ። ኣነ እመን ኣይትእመን ብኣካል ሓሽ ከመይ በዓል ኣብሖ ንጠማጠም ንበኣስ ተንገራገር ኣብኡ ብዙሕ ነገር ትገብር ሓላፊ እዩ ኢልካ ከም ሓላፊ ትፈልጦ ኢና። ሓሶት እዩ። ባይናክ ተሰዊኡ ኣሎ። ኦኬ፣ እንተዝህሉስ ክንደይ ምዕለልና የዕልል ነይሩ፣ ዋላ ቢሞር መፂኡ የዕሊልዎም። እዚ ትሪኦ ዘለኹም ዓመፀኛ እዩ ነይሩ፣ ገለመለ የዕሊልዎም። ብሓንሳብ እቲ ጀነራል። እወ። ብጣዕሚ ይሽግረካ እዩ። ቅንጥጥ ክብሉኻ ከለዉ ኣለዉ። በዓል ሓሽሽ ስጋዕ ሕጂ ኣብ ናይ በዓል ባሮንቱ ክንደይ ኤፒለፕሲ እንዳወደቐ ከሎ፣ ዋላ ኣብዚ ጨለማ ዝብለካ ዘለኹ፣ ምስቶም ዝሃጅሙ፣ ምስቶም ቀዳሞ ዝሃጅሙ ምስኦም ኣቱ። ሓሽሽ ኣሎ፣ ብህይወት ኣሎ ሕጂ። ስዉእ ጥራሕ ዘይኮነስ፣ ካብ ህይወቶም ሰዊኦም ጌና ጠልጠል ዝበለ ህይወቶም ገይሮም እሞ ክገርመካ ድሕር ምባል የለን። ምስቶም ቀዳሞ ዝሃጅሙ ልክዕ ሓሽሽ ምስኦም ኣቱ። ይጫረቕካ። ሞራል ናይ በዓል ሓሽሽ ክትሪኦ ከለኻ ሕጂ ክነግረካ ይክእል። በዓል ባይናክ፣ በዓል ባይናክ ብኣካል እየ ነግረካ ዘለኹ። ዋላ እንታይ ሓደ ግዜ ብቲ ጨለማ ሲ መስሓቅ ኮነና። ባይናክ፣ ንብሎ ኣነ። ዋ። እንታይ ዳ እዚ ሸቕጠና፣ እንታይ ሸቕጠና ዘለና? ምሻለካ ከም ጭርቃን። ስቕ ኢልካ ስኻ፣ በጃኻ ነጋግደፈና፣ ስኻ፣ ኢልካ ኣርኪብካ ገለ። ምሻለካ? ከምዚ መምርሒ ብርጌድ እዩ። ዝውሕጠሉ ነይሩ ሽዑ። ኣብቲ ጽንኩር እዋን እውን ከምኡ ትጭርቕ፣ ትጻወት፣ ድሓር ኣብ ሰላም ምስ ኮናስ ከምዚ ኢሉኒ፣ ከምዚ ኢሉኒ፣ ትመናጠል፣ ገለ ዝብላዕ ገለ ትመናጠል። ክትዛረበሉ፣ ሕጂ ክትዛረበሉ መቸም ደቂስካ ትሓስቦ ከለኻ ብዙሕ እንድዩ ዘጨንቐካ። ዝኾነ ከምኡ ዓይነት ውህደት ነይሩ ኣብ መንጎ እቶም ሓለፍትን ኣብ መንጎ እቲ ሰራዊትን። እዚ መራሒ መስርዕ፣ እዚ መራሒ ጋንታ፣ እዚ መራሒ ኢልካ ትፈልዮ ነገር መን እዩ? መራሒ ሓይሊ ይኾን ሕጡር ንኾንካ መራሒ መስርዕ ኾንካ ንዓይ ተበገስ ኢልካ ንዓይ ተበግሰኒ ኢኻ ብለካ ኣለኹ። ቦታኻ ተፍልጠኒ ተበገስ ትበሃል ከማኻ እዩ ዝበገስ እሱ። ንስኻ እውን ከምኡ ኢኻ ሓላፊ ኾንካ፣ ትዕቢት ትርእየሉ መንገዲ ሓለፋታት ዝበሃል ነገር የለን። እታ ክዳንካ ንሳ፣ እታ ጫማኻ ቀርናዕ ንሳ፣ እታ ክዳንካ ቀርናዕ፣ እቲ ህይወት ሳልኡ እዚ ሕጂ በጺሕናዮ ዘለና፣ ዋላ እቲ ርስቲ ንብሎ ዘለና ሕጂ፣ እዚ ጽቡቕ ርስቲ ንብሎ ዘለና ሕጂ፣ ካብኡ ተበገሰ፣ እዚ ሕጂ ጽቡቕ ርስቲ ኢልና ክዝንቶ ኣለዎ ንብሎ ዘለና ሕጂ። እዚ ዛንታ እዚ ናይ ብሓቂ ክመሓላለፈሎም ኣለዎ። ዛንትኦም ተዓጽዎም ዘሎ መብዛሕትኡ እኮ ዛንታና ኣይተተንከፈን እኮ ነገርካ ሕጂ። ኣነ ክዝክሮ ዝግብኣኒ ብዙሕ ነገር ኣሎ ሕጂ። ግን ብመጠኑ ከምዚ ተገዲስኩም ትገልጽዎ ዘለኹም ቁሩብ ቁሩብ ሲ ነዛ ሃገር እዚኣ እዚ ነይሩ እዩ። ካባይ ንእሽተይ፣ ካብታ ንእሽተይ፣ ንእሽተይ ንእሽተይ ኣጠናቒምኩም ምሉእ ክመጸልኩም ስለ ዝኽእል ሕጂ ስንፍና ክትርእዩ የብልኩምን። እዚ ታሪኽና ከይሞትና ከለና። ኣነ ሕጂ ትንትኖ ዘለኹ፣ ክንደይ ካብ ሚእቲ ትንትኖ ዘለኹ ተልካንስ 1 ካብ ሚእቲ እውን ኣይኮንን እዩ። ብዙሕ ነገር ኣሎ። ብዙሕ ሽኩሽኩ ኣሎ፣ ብዙሕ ነገር ኣሎ። ግን ስኢልና ጥራሕ ንጥርጥር እናበልና ክንከይድ ስለ ዘለኹ እየ። ተጋዳላይ ብባህሪኡ ተባላሓታይ እዩ። ግባ ክበሃል ከሎ ጦር ሰራዊት፣ ውጻእ ክበሃል ተጋዳላይ፣ ሕለፍ ተመለስ ከይትስዋእ ክበሃል ተጋዳላይ ብኣንጻሩ። ዘማች ወደፊት ይልህረም፣ ተጋዳላይ ከኣ እሰሮ ነታ ንድሕሪት ምለሶ፣ እዚ ጸማም ይሰምዕኒ፣ ተመለስ ነታ ወዲ፣ ኣታ ወዲ ከይሃርማኻ እንዶ ክትብሎ እምበር፣ እቶም ደታ ትብሎ ተጋዳላይ ኣይሰማዕኩን እብለካ ኣለኹ ኣነ። እዚኣ ዝኾነ ሰብ ክፈልጣ ዘለዎ፣ እዚ ርስቲ እዚ እውን ስጋዕ ሕጂ እዞም ቆልዑ እዚኦም ከም ንህቢ በሊዖሞ፣ ጥቅያ ሰሪሖም፣ ዓለም ኣደኒቖም፣ በዓል ጥቅያ እዛ መሬት እዚኣ ኣጆኻ ዘሰክፍ ነገር የለን። ብድሕሪ እዚ ተጋዳላይ ግርማይ ዓንደ ወዲ ዓንደ ታንክ እታ ሓዳስ ዝቖመት ኣሃዱኦም ናብ ከበሳ ከም ዝወጸትን ኣብኡ ምስ ወጸት እተካይዶ ዝነበረትን ቃልስን እውን ተናኺፍልና ኣሎ። ንሕና እቲ ኣሃዱ እንታይ ቆይሙ ሕጂ? ቦጦሎኒ ቆይሙ። እቲ ቦጦሎኒ ኣብቲ ዝብለካ በዓል እቲ ከባቢ ጨለማ፣ ሕጂ እቲ ቦጦሎኒ 51፣ 58 እንዳ 70 ዝነበረ ተኽሊጥ ገይሩ ኣብኡ ከሎ፣ ንሱ ከሎስ ኣብ ውሽጢ ከሎሲ ኣብቲ ሓደ እንዶ ናብቲ ሓደ ገርና ኣብኡ ተኽሊጥ ገርና። ሕጂ እንታይ ንገብር? ካብዚ ተበጊስና ናበይ ንኸይድ? ሕጂ ከሕጽረልካ ንኸበሳ ንኸይድ። እቲ መበገሲና እውን እቲ ካብ ክልተ በራግድ ዝወፀ ሰራዊት ንባዕሉ ካልእ ኣጀንዳ እዩ ዘለዎ። ንኸበሳ ወፂኡ ኣብ ህዝባዊ ሰራዊት፣ ኣብ ከበሳ ዝነበረ ህዝባዊ ሰራዊት ተኽሊጥ ገይሩ ሓደ ዓብዪ ሓይሊ ምቋም እዩ እቲ ውጥን ህዝባዊ ግንባር። ህዝባዊ ግንባር ታክቲክ ህዝባዊ ግንባር መን ኣይክእላን እዩ። እቲ ዝነበረ ህዝባዊ ሰራዊት ዞባዊ ሰራዊት ነይሩ። ናይዚ ከባቢ እዚ ናይ በዓል ዞባ ማእኸል ዘሎ ሕጂ ማለት እዩ። መፂና ኣብዚ ኣብ መለዛናይ እንተኾይኑ ደኣ ተፋሕፋሒ እንታይ ይብለካ እንዶ ክርስዕ መዓት እየ። ሕጂ ኣብ መለዛናይ ንመፅእ ኣብኡ ሰራዊት እዚ ዝነበረ ሰራዊት ህዝባዊ ሰራዊት ኣብኡ መፀና። ንሕና ኣብኡ ሓደ ክልተ መዓልቲ ሰለስተ መዓልቲ ቀኒና ተኽሊጥ ንገብር። ተኽሊጥ ማለት ሲ ንተሓዋወስ ማለት እዩ። ንሶም ማእለያ የብሎምን። ንሕና ሓንቲ ቦጦሎኒ ኢና። እንታይ ንቆም ሕጂ? ብርጌድ። ብርጌድ ዓርሞሸሽ ዝኾነ ብርጌድ። ማእለያ ዘይብላ ጫሕጫሕ ጫሕጫሕ ትብል መንእሰይ ጸኒሓትና ኣብኡ። ማእለያ ዘይብላ። ንሕና ብኹናት ብድኻም ተቢልና ኢና። እቲ ኹናት ከዓ ሕሰቡ ካብ ሻድሻይ ወራር ሒዝካ፣ ላሕታ ሒዝካ። ማእለያ ዘይብሉ ሃልኪ እዩ። ድኻም ኣሎ፣ ጥሜት ኣሎ፣ ሽግር ኣሎ። እዚኦም ኣውዳል መንእሰይ ጽቡቕ ጸኒሕና፣ ገጥ ብል ሓይሊ። ብርጌድ ቆይምና ናበይ ንኸይድ? ግንባር ናቕፋ ንመጽእ። ኣብዚ ኸዓ በዓል ፈሪኖ ዝበሃል ዘሎ ሕጂ። ደሓን ካብዚ ናብዚ ኢልና ክንሕጽሮ ማለት ሲ ተኺልና ኢና። ኣብ ግንባር ናቕፋ ዕርዲ ሕጅና እዚ ሕጂ ክፋእ በዓል ፋርኔሎ ዝበሃል ዘሎ ስጋዕ እዚ በዓል እዚ ዕንድኩር ተሰዋእሉ ዝበና ክትብሎ። ስጋዕ ኣብኡ ዘሎ ስጋዕ እቲ ኣፍንጫ፣ ስጋዕ በዓል ኣፍንጫ፣ ስጋዕ ኣፍንጫ ዝበሃል፣ ስጋዕ በዓል ኣፍንጫ ዝበሃል ከምኡ ጌርና እውን ዓርድ። ኣብኡ ጸኒሕና፣ ጸኒሕና እንደገና ናብ ጎማ ሓልሓል ንመጽእ ሕጂ። ሕጂ ንሕና ገጢና ኢና። ብርጌድ ተባዕታይ ብርጌድ ይኾን። ኣዛዚኣ መን ኢኻ ትብሎ እዩ? ባይናኪ። ግንባር ሓልሓል መጺና። ካልኣይ ግዜ እየ ዝብለካ ዘለኹ። እታ ቀዳመይቲ ሃሪምና ሕጂ ንኸበሳ ወዲና ንዓስ ንኸበሳ ከይድና ደለጋ። ብድሕሪኣ እዛ ብርጌድ እዚኣ ምስ ቆምና ካብ መለዛናይ ተኽሊጥ ገርና ምስ መጸና ኣብ ግንባር ሓልሓል ከባቢ 10 እንደገና ካብኡ ንሕዝ። ንከባቢ ጨለማ፣ ካብ ጨለማ ሕጂ ድሕር ኢልካ እዚ ከባቢ ካብ 10 እዩ እዚ ሕጂ። እንዳ 58 በዚ ኣሎ፣ ንሕና ዘለና እኒኦም ከብዲ ብትሕተና ከዓ ንበዓል ደክሪ ዝበሃል ነበረ ከዓ ካልእ ኣሃዱ ነይሮም። ኣብኡ ገጢልና ንሕዝ፣ ቅዋም ድፋዕ ንሕዝ፣ ጸላኢ ብዙሕ ዝፈተነ ፍትን ክፍንጥሰና እውን ንፍትን። ፈታትነና። ኣብኡ ጸኒሕና፣ ኣብ ሓንቲ መስተንክር ንዓይ ዘጋጠመትኒ ኣላ። ጠርቋሽ እዩ፣ ብዙሕ ኣካይድናን ኢና። ቅድሚኡ ሓያል ተበግሶ ወሲድና፣ ንጸላኢ ደፊና ኢና። ንሓጂ ሓንቲ መዓልቲ ግን ተበግሶ ክንወስድ ንፍትን ንጸላኢ። ካብዚ ታባ 10 ድሕር ኢልና ጸኒሕናስ፣ ንጸላኢ ባዕልና ክንሃጅሞ ኢልና፣ ካብቲ በረኽቲ ቦታታት ሕጂ ዝነበረ ክንሃጅም ኢልና፣ ዓቢ ሩባ ኣሎ ኣብዚ። ንዙርባ ሰጊርና ኢና ንጸላኢ ክንሃጅሞ ማለት እዩ። ወጋሕታ ተዳሊና ሓዲርና፣ ሰዓት 4፣ ሰዓት 5 ኣቢሉ ይኸውን ንጽጋዕ እሞ፣ ኣነ ብየማነይ ኣሎ፣ ብጸጋመይ ኣሎ፣ ብጸጋመይ ብየማነይ ኣሎ። ኣነ ነዛ ዘለኹዋ ቦታ ብርኽ ዝበለት ከምዚኣ ነይራ። ከምዚኣ ትሪኣ ዘለኻ ሰራው እያ። ከምዛ እዛ ትሪኣ ዘለኻ እዚኣ፣ እዛ ትሪኣ ዘለኻ ሰራው። ኣብታ ሰራው፣ ኣነ ጸላኢ ብታ ሰራው ጸኒሕኒ። እምኒ መሲልና ኣነ። ልክዕ ከም ዝተተራሰ እምኒ ኮይኑ ይስምዐኒ እቲ ሰብሲ። ልክዕ ከምዛ ስኻ ዘለኻ ከምዚኣ ኣለኹ፣ ልክዕ ብለካ ኣለኹ። እዚኣ ኣብ መንጎና ሰራው ኣላ፣ ኣብታ ሰራው እያ። ያኔ እምኒ ኢለ፣ ኣብዚ ምሳይ ኮለ እሞ እንታይ ተጠራጢረ እንደ ምጥርጣር ግን፣ ዋ፣ እምኒ እዩ፣ ጸልማት ከ እዩ። መዓት ክረምቲ እዩ፣ እንደላ ድዩ ከምዚ ጸልማት እዩ ክታ። ሓደ ሸይና እዋን። እንዳ ሸንኩ ከለኹ ቡምባ ድርብየለ። ዋ፣ ጸይቂ። ርእየ ከለኹ፣ እምኒ ኢለ ተጋግየ እምበር፣ ከላሽን ገርስ ይርኩ ዓለ ዳ ድርባይ ኮይኑ፣ እዚኣ ሓደ ሽንቲ እዩ፣ ተዚኦም ከም ገለ እዮም ለካ ኣለኹ። ከላሽን ገረ ቆትለን ዝግበር ቡምባ ድርብየለ፣ ቡምባ ደኣ ዲፍ መሰበለኒ ከይተተኮሰ ካድብ ክእል ግን የለን። ቤን ትቐትሎ ንሰብ፣ ቤን ዓቕሚ የለን። ሕጂ ኣነ ናብዚ ገጽ ሸተት ትብል። ቃዕ መሰበላ ናብዚ ገጽ ከም ብልቢለ ሸጥ ትብል። ብድሕረይ ዝነበረት ጓል ሽማ ክዝክረልካ እየ። ከምዚ ዝኣመሰለት ተባዕታይ ዝኾነት ጓል ይሃርማ። ዝገርም ነገር እዩ። ዘይተጸበኹ። ማለት ድሕሪት እየ ገዲፈዮም ነይረ። ቅድም ንዓ ክተወታ ባዕለይ ክሪኣ ኣለኒ፣ ክፍትሻ ኣለኒ ኢለ። እታ ጓል ተባዕታይ ኣንበሳ ዝኾነት ጓል ትሃረም። መዓናጣ ተሃሪማ። ተሃሪማ። እሳ ግን ሃሪማቶ እያ። ኣይሃረመቶን። ኣይሃረምኮ ኣይሃረመቶ። ሽሻ እያ ትበሃል እታ ጓል። ሚዛን ጓል እያ። በጺሓ ኣብለካ በቃ ልክዕ ናይ ወዲ ቅርጺ ዘለዋ። መዓናጣ ተሃሪማ፣ ንሓር እንታይ ኢሉኒ? መን ሃርማ? እታ ቡምባ ሃሪማታ። እታ ናትካ? እታ ናቱ ንዓይ ደርበየለይ መርሱ። እታ ንሱ ንዓይ ደርበየለይ ሲ፣ ንድሕሪት ሃሪማ፣ ንዓ ሃሪማታ። ድሓር እንታይ ኢሉኒ? ተሃሪማ ኣላ ሽሻይ፣ እንታይ ተሃሪማ ኣላ ብሎ። ኣበይ ረኺባታ? ታሕቲ እንደ ገዲፈያ። በቃ ተሃሪማ። በሉ ውሰድዋ፣ ሕክምና ውሰድዋ ድሓን። ሱቕ በሉ፣ በጥ በል ኣብ ዘለኻዮ። ጉዕላይ ዝበሃል ነይሩ። እቲ ኣምሓራይሲ እንታይ ገይሩ መስለካ? ንሕና ምስ ወረድናስ ኣይሓፍር፣ ኣይሓንቕ፣ ከምዚ ኢሉ ሃሪመ ኢሉ ኣብ ልዕሌና ክሃርሞ ደሊ ግደፍ ኣይትረሞ፣ ክንሕዞ ኢና ብላ ኸዓ። እዚ ክትሓዝ ጥራሕ እዩ ዘለዎ። መንታ ወዲ ዓንደ እዚ ክንቀትሎ፣ ግደፍ ደለካ ክንሕዞ ኢና፣ ከመይ ጌርና ንሕዞ? ክንዲ ሓርማዝ ዝኸውን ተሰኪምና ከይድ ገለ መለ በለኒ። ክንዲ ሓርማዝ ድዩ ክንዲ ጎቦ ክንሕዞ ኢና። ቆልዓ ተሃዊኹ ይትኩሰሉ። ሃሪሞ ዝኾነ ዘይሓዝኮ እዩ ነይሩ ሕማመይ። ሒዝና ክትጥባሕ ኣለዎ፣ እዛ ገለ መለ ኢልካ፣ ምሻለካ ስኢልካ፣ ከምዚ ንእስነት ዕዳ ዲኻ ትብሎ። ዝኾነ ድሓን ተሃሪሙ። ካብኣ ተኹሲ ንተኹሲ ኸውን። በቃ፣ ብኣና ተጀሚራ እታ ውግእ፣ ብኣና ተጀሚራ ንኸይድ። ንስኻ ደሓን ኢኻ ማህረምትኻ ማለት? ዋላ ሓንቲ። ቡምባ ደሪጓስ ሓሊፋ ንድሕረይ ዘሎ ሃሪማቶም። ሕጂ ኣነ ንሱ ንሱ ብሓንቲ ጽላል ሓንቲ፣ ኣብ ሓንቲ ሰራው፣ ሞት ሰራው፣ ዓቢ ሰራው ይመስለካ፣ ሓንቲ በቃ ሰራው እያ። ከምዛ ዘለኻ እየ ዝብለካ ሕጂ ክትኣምኖ ይዘቕንያ። እንታይ ኮይኑ እዩ ከላሽን ገይሩ ዘየልገበለይ? ከልግበለይ ከምዚኣ ገይሩ ከልግበለይ እንታይ ጸገም ነይርዎ? ኣየልገበለይን። ኸይድና እንታይ ንገብር ሕጂ? ብቕጽበት ዘጽናዕናያ እዚ ዘየጽናዕናዮ ቦታ እዩ፣ እዚ ጸኒሑና ዘሎ ሕጂ ዘየጽናዕናዮ ቦታ እዩ። እታ ዘጽናዕናዮ ቦታ ሰራዊት ዘለዋ ብቕጽበት ንሕና ሕጂ ፈንጂ ኣበይ ኣሎ፣ በየን ንኣቱ ኸኣ ንፈልጦ ኢና ጽቡቕ ጌርና። ኩሉ ሃንደሳ እዩ፣ ኩሉ ስለያ እዩ። እታ ቀንዲ እታ ቦታ ክነጥቃዕ ዝበልና ቀልጢፍና ከይጸልመቶ ከሎ ክንኣትዋ ኣለና። እሳ ዘይኣቲናያ ክንከፍል ኢና ሰብ። ብቕጽበት ንኣትዋ ንዓ። ተጸጊዕናያ። ሓንቲ እምኒ እያ፣ ኣብታ እምኒ ተወቲፍና፣ በቃ ኣኺልና ተወቲፍና። ኣብታ እሳተን ዝውሕሰና ኣበይ ኣለዋ? ኣብታ እምኒ ኣብ ልዕሊኣ፣ ንሕና ኣብ እግራ፣ ኣብ ሓንቲ እምኒ። ተዓዊትና ማለት ሕጂ። ዋላ ቦምባ ተደርብየን ነጺሉ ንታሕቲ ይኸይድ፣ ሓንቲ ክገብረና ኣይክእልን እዩ። ኣብታ ጎልጎል ክንኣትዋ እያ ጸገም እምበር፣ ኣብኣ እንድሕር ኣቲና፣ ኣቲና። ተሰዊኡ ክብሮም፣ ዝፈትዎ ክብሮም ሶቭየት ብማዕዶ ኮይኑ ይብለኒ። ጽቡቕ ኣለኻ ማለት እዩ። ኣቲና ኢና። እሶም ሕጂ ንዐን ክንዲ ኣቲና ተዓዊትና ኢና። በቃ ድሮ ከይተዓወትና ከለናስ ተዓዊትና ኢልና ነብስና ኣሚንናያ። ጽቡቕ ኣለኻ ኢልካ ብኔው ኮይኑ፣ ቡምባ ጌርና ንኹስትረን። ነተን ኣብታ ቦታ ሒዘን ዘለዋ ኣብታ ፍልይቲ እያ። ሓንቲ ንእሽተይ ንቑጣ እንድያ። እታ ንቑጣ ሕጂ ድፋዕ ኩዒተን ስለ ዝነበራ ቡምባ ንዕድለን፣ ጽቡቕ ጌርና ንዕድለን። ስዳድ ወረ ዘይብለን ኣብኣ ኣተዋ። ሰራዊት ሕጂ ኣብኣ፣ ሰረቐ፣ ስዉእ ሰረቐ ማእኸልነት ሓይሊ እዩ። ቀልጢፉ የርክበና። ታዊኹ። ገና እቶም ተጋደልቲ ከይመጹ ከለዉ ስዉእ ሰረቐ ማእኸልነት ሓይሊ ብቕጽበት የርክብ። ኣነ እንታይ ይብሎ ሕጂ? ብርኽ ኢላ እታ ቦታ። ውረድ፣ ውረድ ይብሎ ኣነ ከምዚ ኢለ። ውረድ። ደሓን፣ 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 ጽቡቕ ኢሉ ዝኾነ ተሓጒሱኒ ንሰን ስለ ተሃርማ ሕጂ እታ ቦታ እቲ ላዕሊ ዘሎ ዝሃርም ኣይመስሎን። ሓደ ኣብ ላዕሊ ኮይኑ ብሬን ገይሩ ምልዕስ ኣብሎ። ዋላ ሓንቲ ኣብ ዕዉት ዝኾነ ርእዮ መስዋእቲ ክትከፍሎ ዘይግባእካ። እንታይ እዩ ተጋግዩ ሕጂ? ወይ ናብ ታሕታይ ክጽጋዕ ነይሩ፣ ወይ ናበይ ኣብቲ ጽግዕ ክንዲ ዝብል፣ በቃ ነቲ ላዕሊ ዘሎ ኣይረኣየን፣ ነዘን ኣብዚኣ ተሃሚኾን ዘለዋ ተሃሚኾን እየን ኢሉ ደው ኢሉ ከሎ፣ ኣፍ ልቡ ይህረም። ሰዊኡ። ብቕጽበት ተጋደልቲ የርክቡ፣ ይመጹ። ንኣትዋ እታ ቦታ፣ ኦልሬዲ ሰን ተለቑሚጠን እየን፣ ሰን ኣብኣ ተደኪዐን እየን። ወይ ሓንቲ ኣብኡ ተጎልቢበን ገሊአን ዝብላ ዝቕንጽዋ ጸኒሐን፣ ተፈትፊተን እየን። ኣብ ህጉም ኣትወን፣ እቲ ቀሊል ነገር ኣይኮነ፣ ሓደ ጸቢብ ቦታ እዩ። ሰን ኣትዮም፣ ሓደ ተኸላይ ዝበሃል ብጻይና እንዳጎየ ናብተን ዝሞታ እትው ይብል። ኣትዩ፣ ቧእ፣ ሬሳ ዳ ተጸፍጺፈን እንድየን መዓት ገለ መለ ኢሉስ፣ እታ ብሬን ናቱ ወዲ ተረፍያ ነይራ፣ ከምዚ ገይርዋ፣ ሻምብቆስ ናብኡ ገጹ ገይርዋ። ኣብኡ እንታይ ተንኪፍዋ፣ ኣብኣ ይህረም። ናይ ጸላኢ ድያ እታ ጥይት? ናቱ እንዳ፣ ሕጂ ከመይ እያ እታ ብረት ናብኡ ገጻ እንድያ ዘላ? እንታይ፣ መን ሃሪሞ? ኳሕ ይብል። ድሓር ተኽላይ፣ "ነይ ተኽላይ ተላስ፣ ተሃሪመ" ገለ ብለና። ዋ፣ መን ሃሪሙካ? ተረፍቲተን እየን ንሳተን። ወንታ ናትካ ከይትኸውን። ገለ ኢልና ብዝኾነ ሰንቢድና ነው። ዋላ ክስዋእ ዘይግብኦ እዩ ነገርካ። ዘሊሉ ኣትይዎ፣ ተረፍሪፈ እንዳ፣ ከም ሃመማ ተረፍሪፈ ገለ ኢሉስ። ብዝኾነ ንሱ ይስዋእ። ኣብ ላዕላይ በዓል መርሃዊ ተስፋይ ዝበሃሉ በላሕቲ መናእሰይ፣ መርሃዊ ተስፋይ ርእዮ። ሰለስተ ቢልና በጺሕና ኣለና። ሕጂ እቲኣ እታ ሽሻይ ዝብለካ ዘለኹ ከመይ ዝኣመሰለት ጉደል ሓያል ዝኾነ ተባዕታይ፣ ናይ ቅርጺ ተባዕታይ፣ ናይ ተባዕታይ ዘሎ። ተኽላይ ኣብዚኣ፣ ኣብታ፣ እዚ መን ኢኻ ትብሎ፣ እዚ ሰረቐ፣ ኣብቲ ኣብ ማእኸልነት ሓይሊ ከፊልና። ተኽላይ ኣብቲኣ ከፊልና። መርሃዊ ኸኣ፣ መርሃዊ ተስፋይ ከኣ ኣብታ ላዕሊ ንኸፍል ማለት እዩ። ጨለማ እውን እዞም ሽደናት ጊዳ ወሲዳ ንግስግስ። ጽላእ ከብኪብናዮ ናበይ ንኸይድ ሕጂ? ነዊሕ ግዜ ንኸይድ፣ ንኽብክቦ፣ ንኽብኮብ ብየማን ብጸጋም። ብጸጋም ዝነበረ ሓይሊ ሕጂ በዓል ጸጋይ ማንጁስ፣ ጸጋይ ማንጁስ ሰብኣይ ጓል ሓለፋ ማለት እዩ። ብጸጋምና ነይሩ፣ ወዲ 51 እዩ። ሓንሳእ ኢና ማለት ዓበይቲ ኢና ክነግረካ፣ በዓል ጸጋይ ማንጁስ ብዙሕ ቅያ ሰሪሕና ኢና ምስኡ፣ ክንደይ ፍቕሪ ነይርና። ጸጋይ ማንጁስ ከኣ ብጸጋምና ሽዓ ይስዋእ ማለት እዩ። ገዝሚ ወሲዳ ኣላ ማለት እዩ ሃገር እዚኣ። ከምዚ ኢልና ጸላእ ከብኪብናዮ፣ ከም ምዕዋት ተዓዊትና። ዝኾነ ንጸላኢ ካብ ምኽብካብ ዓዲ ውዒልና ንፈልጥ ኢና። እቲ ንኸፍሎ መስዋእቲ እውን ከም ዝብለካ ዘለኹ ጨለማ ብዙሕ ሰባት እያ ኣኽሲራትና። ከምዚ ጌርና ነቲ ዝዛዘም ዝደለናዮ ዕላማ በጺሕና፣ ኣቋሞም በጺሕና፣ ንጸላኢ ኣዳኺምና፣ ሰለሎ ከም ዝኣትዎ ጌርና፣ ጸላኢ እውን ካብቲ ኣስፋሕፊሕዎ ዝነበረ ከም ዝጭበጥ ጌርና። ንበዓል ኪድ፣ ንበዓል ደክሪ ገጹ ከይዱ ንታሕቲ ገጹ ንበዓል መን ኢኻ ትብሎ ወሪዱ ዝነበረ እዚ ደብረ ሳላ፣ ንበዓል ደብረ ሳላ ኣቢሉ ከይዱ ዝቀላቐል ዝነበረ እንታይ ዳ ኮነ መጺኡ ሕጂ እንዳተጨበጠ መጺኡ። ሞራሉ እንዳተዳኸመ፣ እንዳተጨባበጠ፣ እንዳተጨባበጠ ዳርጋ ጎብለል ኮይና ወጺና። እቲ ናይ ሰላሕታ እውን ብቐንዱ ላሕሊሑ ጥራይ ዘይኮነስ ኣኸቲሙ በቃ ኢሉ። ኣበይ ተሃሪምካ? ኦኬ፣ ናተይ ማህረምቲ ገና እዩ። ሰላሕታ ወዲእና 83 እንዲ ክዛረበካ ጸኒሐ ሕጂ። 84 እንደገና ንከበሳ ንመጽእ። ከበሳ መጺና። ኣሃዱ ሓድሽ ኣሃዱ እዩ፣ ብርቱዕ ኣሃዱ እዩ፣ ጫሕጫሕ ዝብል ኣሃዱ እዩ። ከበሳ ወጺና እዚ ከባቢ፣ መለዘናይ ትብሎ ዘሎ ከባቢ፣ እቲ ከባቢ ኣብ በዓል ዒን ከምኡ ኲናት፣ ጸላኢ ወሪዱ ኲናት ንገብር፣ ንበዓል መን ኢኻ ትብሎ ንኸይድ፣ እዚ በዓል ማይ ድማ ስጋዕ እዚ ዝባን ደብሪ ዝበሃል ዓዲ ዃላ፣ ከባቢ ዓዲ ዃላ ስጋዕ እዩ ንንቀሳቐስ። ንከበሳ ገጽና እውን ንመጽእ፣ ንከበሳ እውን ኩሉ መለሲ ንንቀሳቐስ። እቲ ኲናት ብዙሕ ሽዑ ዳርጋ ጥራሕ ካልእ ስራሕና ኢና ንሰርሕ፣ ካልእ ስራሕ ነይርና። ንጸላኢ ብዝተፈላለየ ምድኻም እዩ። ያው ጸኒሕና፣ ጸኒሕና ናበይ ንምለስ ሕጂ? ክሕጽረልካ ንድሕሪት ናበይ ንምለስ? ንከባቢ መረብ ጸላኢ ወፍሪ ጅምር ሕጂ። ብዓረዛን ብባረንቱን ወፍሪ ጅምር፣ 84 ወፍሪ ይጅምር። በዚ ብዓረዛ ሓያል ዝኾነ ናህና ኣሃዱ በዓል ፖሊስ ዘለዎ ወዲ ሃደ ከኣ እሱ ማእኸላት ሓይሊ እዩ። ናይ ብርጌድ 51 ወዲ ንጉሴ ብበዓል እዛ M1 ዝብለካ ሕጂ እንታይ ክብለካ ጸኒሐ ዓንተቦይ፣ ሓንቲ መዓልቲ ጽብቕቲ ጸብሒ፣ ጽለሎ ትመስል ጸብሒ መኣዲ ገርና በሊዕና እንተንመውት ዝበለት ኣብታ ናይ ሸዓተ ስዉእ ኣብዚ መን ኢኻ ትብሎ ኣብ ዓረዛ ሓደ ዘይጠቅም ሓደ ልሙስ ውጉእ ጸኒሑ ለኪምዋ ማለት እዩ። ንሳቶም ሕጂ ብዓረዛ ጸላኢ ደፊእዎም፣ ንሕና ኸኣ በርቲዕና በዚ ናይ ማይላም ሓደገኛ ዝኾነ ኲናት፣ ብርቱዕ ዝኾነ ኲናት፣ እንታይ ድዩ ከም ዝሓሰበ ዝኾነ ብዙሕ ኲናት ጌርና፣ ጸላኢ ብዓረዛን ብክልቲኡን ዝወግኣና ዘሎ ሕጂ፣ እቲ ናይ መን ኢኻ ትብሎ ሕጂ ተደፊኦም መጺኦም፣ በዞም ናይ ዓረዛ ተደፊኦም መጺኦም፣ ንሕና ኣብኣ ኣትኪልና፣ ጸላኢ ሓይሊ እናወሰኸ እናወሰኸ ብርቱዕ ዝኾነ ኲናት ነይሩ፣ ለይትን መዓልትን ንዋጋእ። ደሓር እታ ተዋጋእኩላ መዓልቲ ጸላኢ ንግሆ እዩ ይውተፈና እሞ፣ ኣብዛ ኩጀ እዚኣ ከለናስ ይውተፈና። ህንጻ ሕደጎ ብሎ። እንታይ እዚ ዝውተፈና ዘሎ? ኣነ በዚ ሰብ ሒዘ ኣትየ ብኢዶም ክሕዞም እየ፣ እዞም ኣብዚኣ ዘለዉ ዘማች ሒዘ ከምጾም እየ ገለ መለ ብሎ። ዋእ፣ ክሕዙኻ ዶ ክትሕዞም? እንታይ ትገብር ናብኡ ትኣቱ ገለ መለ ይጨርቕ። ኖ፣ ኖ፣ ሕሰቦ፣ ተተጸጊዖም ኣብዚኣ ተጸጊዖምሲ፣ ኣብዛ ጸግዒ ኮይኖም ትንፋስና ኣምሊቖም፣ ናይ ድርቢልና ቡምባ ሰብ ሃርሙልና፣ በዓል ጸባ ዝበሃል ከመይ ዝኣምሰለ መድፍዓጂ መንእሰይ ቀዚፎም፣ ሓያል ተጋደልቲ በሊዕና። ጸባ መድፍዓጂ መንእሰይ ከመይ ዝኣምሰለ ኣንበሳ እዩ። ኣብኣ ይስዋእ። ገለ ሰባት ከኣ ተጋደልቲ ከኣ ይሃርመና። እምቧ። እዚ ዘይጠቕማ ዘሎ ምሽምሻ እዚኣስ ኣነ በዚኣ ክኣቱ ብጸጋም ክኣቱ እየ ኢለዮ። ኣይትኣቱን ኢኻ፣ ክኣቱ እየ፣ ኣይትኣቱን ኢኻ። ደሓን ዝሓዝኩ ሒዘ ክኣቱ እየ። ሰባት ሒዘ፣ ሰለስተ ሰባት ሒዘ፣ ንግስትን፣ እዚ ዓብደላ ዝበሃል ቆልዓ፣ ማሕሙድ ድዩ? ዓብደላ ዝበሃል ቆልዓ። ዝኾነ ሒዘ ሰለስተ ድየ ኣርባዕተ። እዚ መን ኢኻ ትብሎ? ማእኸለት መስርዕ እዚ መን ኢኻ ትብሎ? እዚ ሶቭየት ከኣ፣ ሶቭየት ንዓናይ። ሕራይ ንኸይድ፣ በሊዕናየን፣ ዝኾነ በሊዕና፣ ሃሲናየን ምህሳይ። ኣብ መጨረሻ፣ ኣብኣ ጸኒሑ ሓደ ጡስጡስ፣ እዚኦም ኣነ እንታይ ኢለ ሕጂ ክንሕዘን ኢና፣ ኣላ እንታይ ኢለ ብኢድና ጥራሕ ንሓዘን ኢለ፣ ሳይ ገለ ክንሕዘን እያ እቲ መደብ ነይሩ። ኣንጺልናየን ኢና፣ ወዲእና ኢና ምውዳእ። ሓደ ጡስጡስ ጸኒሑ እዚኣ ጽግዕ ኢሉ ኣልጊቡ ንዓይ የውድቐኒ መዓናጡ። ብርቱዕ ማህረምቲ፣ ሓደገኛ ማህረምቲ። ሕጂ ኣብ ውሽጢ ጸላኢ ኢና ዘለና። ምስ ተሃረምኩ፣ እቶም ተጋደልቲ ይእለዩ። የታወታ ኣብ ማእኸልና ኣይትና ዘለና። ወዲቐ ተኣልዮም። ሓኪም ሃይለ ዝብሎ ሓኪም ኣበይ ደኣ ኣሎ ኢልዎም፣ ሃሪሙ ዘሊሉ። በቃ ተዛሕዚሐ፣ መዓንጣይ ገለ ተዛሕዚሐ፣ ተደሪበ በቃ። ዘሊሉ መፂኡ፣ ኣሕ፣ ወይ ኣነ ወዲ ዓንደ፣ ኦሮማይ ገለመለ ኢሉ፣ ኦሮማይ ትበለኒ እንታይ ክገብር እየ መፂአ፣ ገደፎ ጥራሕ ኣይተልዕሉኒ ሕጂ፣ ግደፎ። ጥራሕ ኣምሓራ ዘማች ከይጎሳኒ ጥራሕ ፀጉዕኒ ከይተልዕሉኒ ሕጂ፣ ንሕክምና ዝበሃል ከይትፍትኑ ገለመለ በሎ ኣነ። እንታይ ምድንጋፅ ዛለ ክዚ፣ ግደፎ ጥራሕ ገለመለ ኢለዮ። ወዲ ጀፋዕፋዕ ዝብል ተጀፊዑ ደር ትርኢቱ ፀይን እዩ። ከም ገለ ገይሩ ጅንንን ኣቢሉ ኣብፅሒኒ፣ ኪዱ ሕክምና ውሰድዎ ብሎም ሕጂ። ከይትወስዱ ንብሎም፣ ኣፀጉዕ ንብዛኒ፣ ዘማች ተባሂሉ ጥራሕ ኣብዚኣ ቅበሩኒ ንብለኩም ኣለኹ። ሓደ ሰብ ከይወስደኒ፣ ንዓይ ዝወሰደኒ ፈራህ እዩ ገለመለ ብሎም። ምክንያቱ ረኺመ ደፎ እንታይ ብድኻምን ብገለን ከዓ ሽዑ ካብኣ ደሓን ደሓን እንታይ ይብል ንሱ ህንፃ ሕደጎ እንታ ስጋዕ ዝመውት እዩ፣ ዛረብ ስኢልኩም ጥራሕ እንደውሰዶ እንተተሰውአ ኣብታ ተሰውአ ላቕበርዎ ኢሉ ተሰኪሞም እንዳኸደ ከለዉ ፀገም እኮ እዩ ነፋሪት ሂባ ትገድፎም። ጉሒፎምኒ ናብቲ ገደል ኣብኡ ከረብረብ ኢለ ብዝኾነ እሶም ከ? ፍነትሎም እንድያ ከም ገለ ሕጂ ይብላ። ብዝኾነ ግን ሃሪሞም ሞይቶም? ኣይተሰውን። ጥራሕ ኮላ ባፍ መሰብሎስ ኣብ ጎቦ ኢና ዘለና ከም ገለ። ከይትለኮም ዶ ይበልኩምን? ግደፉኒ ይብለኩም ኣለኹ። ንዓይ ከተብፅሑ ክትብሉ ሲ ንምንታይ ኢኹም ሬሳ ከተብፅሑ ክትብሉ ሬሳ ክትኮኑ? ግደፉኒ ኣነ ዝብለኩም ዘለኹ። ኣይሰምዑን እዮም ግን ንሶም። ድሓር እዚ ወዲ ንጉሴ ፖሊስ፣ ወዲ ንጉሴ መፅእ ብርጌድ 51 እዩ። መን እዩ ኢልዎም? ታንኪ ድዩ? ኢልዮም ዝብሉ ንሳቶም ሕጂ። ካልእ ሃለዋት፣ ሕጂ ሃለዋት ኣጥፊኤ። ታንኪ ድዩ ኢልዎም? እወ። ኣይ፣ ተረኺቡ እምበር። ሽኮ እግሪ እምበር። ዘማች፣ ዘማች እንዳበለ ተረኺቡ ገለመለ ኢሉ። ስድዎ በሉ፣ በጃኹም ቀልጢፍኩም ኣብፅሕዎ ገለመለ ኢሉና እዮም ዝብሉ ንሳቶም። ቀልጢፍኩም ኣብፅሕዎ ኢልዎም። ሕክምና ኣብፂሖምኒ። ሃለዋት ኣጥፊኤ። ኣበይ ከም ዘለኹ ኣይፍለጥን። ኣበይ ሃለዋት ኣይፍለጥ። ሕጂ እንታይ ገይሮምለይ ከይፈለጥኩ ዛራ ዝበሃል ቦታ ድሕሪ ክንደይ ቁልሕልሕ ተበልኩ ስታተይ ተጃነኒኑ፣ ገለ መለ በዚ ገለ እትዮምለይ፣ ገለ እንታይ ደኣ ለይለ፣ ኣብኡ ቁሩብ ተበራቢርና፣ ካብኡ ንዓራርብ። ግዜ ከይቀትለካ ንዓራርብ ከይደ፣ ግቡእ ናይ ሕክምና ክንክን ተገይርለይ፣ ዝነኣድ ሕክምና እዩ። ዘገርም ነገር እዩ። እግሪ ተኽሊ ከለኻስ ኩንታል ትስከም። እግሪ ተኽልስ ኩንታል ትስከም እዩ እቲ ናይ ህዝባዊ ግንባር ሓደ። ኣብቲ እግሪ ተኽሊ ከሎስ ናይ ሕክምና ለይቲ ይድቅሱ፣ መዓልቲ ይድቅሱ። ሕክምና ዝነበረ ክነግረካ ሞራል ነይርዎም፣ ምሳኻ እዮም ዝስሕቁ። ዝደለኻ ኢኻ ትጫረቕ። ኣይ ናይ ተሓካማይ ናይ ሓኪም ክትፈልጥ ኣይትኽእልን ኢና። ስለዚ እቲ ኣሰራርሓ ብመሰረቱ እቲ ሞራላዊ ኣሰራርሓ እዩ ንህዝባዊ ግንባር እውን ብኩሉ ኩሉ እየ ዝነግረካ ዘለኹ። ሕጂ ኣብቲ ከድካ ኣብቲ ሓድነቱን ምቕሉልነቱን፣ ፍቕሩን እዩ እቲ ምስጢር ናይዚ ዓወት እየ ክብለካ ዝኽእል ኣነ ሕጂ። ምኽንያቱ ዘሰክፈካ ነገር ዋላ ሓንቲ የለን። ኣብዚ ከድካ፣ ሃዱ ከድካ ጋሻ ኣይትኸውን ኢኻ። ሕክምና ከይደ ኣነ ሕጂ ወዲ ሕክምና እየ። ኣብቲ ሓደ መፂኡ ካብ ሃዱ ናብ ሃዱ ከይዱ ወዲ ተሃዱ እዩ። ንኣብነት ሓንቲ መስሓቅ ክነግረካ፣ ጓል ፈንቅል፣ ገነት ጓል ፈንቅል ሲ ተቐይራ እንዳ 10፣ ናመይ እንዳ 13፣ ናመይ ኣብ ዝኾነ መፂኣትና ሓደ ግዜ ሲ ኣብዚ ጎንፈሎም ከለና እዛ ይገብረልካ እቲ ናይ ሓድነት ክነግረካ ደልየ ጋሻ ኮይናስ ምግቢ ከም ትፈልጦ ምግቢ ብዙሕ ኣይነበረን ድዩ? ነታ ሎቕመፅመፅ ሲ ብዙሕ ተሰኪፋ ድያ ገለ እያ እሞ ገዲም እያ ከዓ እኮ። እዋ። ብልዒ ክንዲ ዝብላ ከዛቶም። ለባንዶ ሓፊርለይ ድዩ? ጾመነት በዓል ኢሎም ልኩት ቢሎማ ስኢሎም ሸጠምጠም ኢሎም ገዲፎማ። ወይለይ ናይ ንግሆ ከምኣ ገይሮማ። ናይ ምሸት፣ ምስ ጸማማት ከኣ ዘለኹ። ቦግ ኢላታ ነዛ ሒላብ ሃዲማ ከይዳ፣ ሕጃታ ከይዳ። ምክንያቱ እቲ ሓድነት ክነግረካ፣ እቲ ጋሻ ዘይምዃን እዩ። ጋሻ፣ ኣብ ድላይ ከይደ፣ 58 ከይደ፣ 77 ከይደ፣ እንዳ 23፣ እንዳ 44 ከይደ፣ ጋሻ ኣይከውንን እየ። ስለዚ ሓድነት ናይ ተጋዳላይ ክትገልጾ ዘይከኣል ሓያል ምስጢር እዩ። እቲ ሓድነትን ፍቕርን ጋሻ ኣይትብሎን ኢኻ። ጋሽነት ዝበሃል ዘሎ ሽዑ እንታይ ቀጸልካ ብድሕሪ? ተወጊኤ ኣብ ሕክምና ዳርጋ ሓያል ገይረ። ካብኡ ሃዲመ፣ ካብ ሕክምና ሃዲመ 85 ሃዲመ መፂአ ንሃትሩ። ባረንቱ። ንባረንቱ። ምስ ተጎቢጠ ከለኹ። እዚ ክፍልታት ገለ መለ ገለ ኢሎም ስባ። ክፍልታት እንታይ ክብሉ ኣነ ጋህሲ ንዓይ። ምስቶም ጨረቕረቕ ዝለመድኩም፣ ምስቶም፣ ፍሉይ መቐረት ዘለና ናይ ሕጂ ክፍልታት ከመይ ኮይኑ ዝስምዓካ፣ ሲቪል ኮይኑ ይስምዓካ። ከም ገለ እንድዒ እቲ ርእሲ ድዩ ዘይ ከም ገለ። ደጀን ዝበሃል ንዓይ ዋላ ክሰምዖ እውን ኣይደልን። እንታይ ደጀን ኢልካ ዘረባ? ሃዲመ ካብ ዓራርብሲ ንሃዳሙ ንማይ ቆቋሕ ትፈልጥ? ከመይ ገይረ መፅየ፣ ምስዞም መካይን ዘይለን ዝኸዳ ገለ ነስንቀኝ፣ ካብ እንዳ ስንቂ ናብ እንዳ ስንቂ እንዳተባሃለ ከመይ ኢለ መፅየ? ይድቅሱ ንግንቶም፣ ንስኻስ ከምዚ ኢልካ ተጎቢጥካ ከለኻሲ ሰዲዶም እቶም ሕክምና። ዋ። ሕጂ ሓደ እንታይ ኢሉኒ? ትስምኾ እንዳልዐ እንዳቆሓሚ። እዋ፣ ንዓኻ ሰደካ ሓኪም ደኣ ዕዉር ድዩ ወይ ኣእምሮ ዘይብሉ ከመይ ገይረ እዚኣስ ሕሰበላ ደኣ ወረቐትካ ከበለኒ። ወረቐት ኣለኒ፣ ዘይወረቐት እንታይ ኢለ ክመፅእ ኪድ ኢሎምኒ ኢለዮ። ዋ። ዘይኮነ ዘረባ ይዛረብ ኢልኒ። ከምዚ ኢልካ ከለኻስ ንዓኻ ክሰደካ? ሃበስ ክታ ወረቐትካ ኢልኒ። ዋ። ምን ዶክተር ጌርካ ዳሳ ናይ ወረቐት ኣይትመራመር ገለመለ ኢለዮ። ዝኾነ ፍልጭኒ። ካብኡ ኣብ ሃደይ ምስ በጻሕኩ እቶም ሃዱ ምቕባል ኣብዩኒ። ሎሚ ንፈልጠካ፣ ጽባሕ ንፈልጠካ። እንታይ ዝኾነ ሽካዕላል ካብ ሳሕልሲ፣ ካብ ዓራርብሲ ናብዚ ትመጽእ? እንታይ ዓይነት ድፉን ዝኾነ ሓንጎል እዩ? ግደፎ፣ እዚ ስኢልካ፣ እዚ ናይ ጥዑይ ኣእምሮ ኣይኮነን እዚ። ካብ ብምንታይ ከ መጺኻ? ኣብ ዓራት እዮም ዝድቅሱ ነይሮም። እዚኦም ኣውቲስቲ ፈሊጦም ከኣ፣ እሶም ከኣ ኣብ ዓራት እንዳደቀሱ እዮም ኣምጺኦም ነተን መኻይን። ሕጂ ደኣ ናበይ ክኸይድ ብሎ። ጎይትኦም ሓኪም ኣሎ ሕጂ። ክርእየካ ኣይደልን የብለን እዚኣ። ሓሪቑ። ኣብ ጸበባ ከለናስ ናብ ጸበባ ትመጸና ንስኻ ኸ ወዲ ሻምበል ናይ ብርጌድና ሓኪም ዝነበረ፣ ምስኡ ጽቡቕ ዕርክነት ስለ ዝነበረና፣ ኣንታ ጎይቶም፣ እሞ ዓቕሊ የብሉን፣ ዓቕሊ ይሃቦን፣ እንታይ ምዃኑ ኣሎ ኢና፣ ድሓን ግደፎ። ኣይገድፎን እየ፣ ካብዚኣ ሰብዚ ከይለለ። እንታይ ይብሎ? ኣነ እውን ኣይፈልጠካን ንዓኻ ኢለ። መፅየ ኣለኹ፣ ይፈልጠካን ንዓኻ። ይሓርቕ ሕጂ እሱ። ዘይትፈልጠኒ፣ ከይደ ኣይፈልጠካን ይብሎ፣ ምኽንያቱ ከይዳ ዘለኹ፣ ኣነ እንድሕሪ ዝበሃል እንታይ ክገብር ዝኸይድ? ካበይ መፅየ ሕጂ ናብኡ ከይዳ ኣይክእልኒ። ካብኡ ዝኾነ ንባይና ክረኽቦ፣ ከምዚ ኮይኑ ባይና ክመፅኒ ሕጂ። ዋዕ! ናትካ ፀገም እምበር ዘይከኣል ኮይኑ ኢሉኒ ሕጂ። እንታይ ክትገብር መፂኻ ደኣ ኣብዚ? ንኸበሳ ካብ ሳሕልሲ ናብዚ እንታይ ኣምፃእካ? ኣልሜኖ ኣብኡ ተንህሉስ ሕራይ መፃኻ። እንታይ ክንገብረካ ንዓኻ? ክንስከመካ ዲና ካላስ ክንጉሕፈካ? እንዳረኣኻያ መሬት፣ ሕጂ ናይ በዓል ባረንቱ ምሽብሻብ ይኸውን ኣሎ። ሽዑ እንዲቲ ሕጂ ምሉቕ ኢልካ እዞም ሕክምና ክሰዱኻ እዮም፣ ምሉቕ ኢልካ ጥራሕ ይብለኒ። ባይናክ ንፋቶ እንዲና ነርና፣ ክንጻላእ ኢና ሕጂ ኢለዮ። ናብ ሞት ከም ትሰደኒ ዘለኻ። ናብ ሞት ትመጽእ ኣለኻ እምበር፣ ናብ ሞት በጃኻ ኢልና ከድሓን ጽባሕ ንጎ ትርክበሉ፣ ንዓ ስለ ዝገይርናካ፣ ንዓ ዝንፉዕ የስምዖ እዩ ተባሂሉኒ። ሎሚ ከይድ፣ ጽባሕ ከይድ፣ እዚኣ መይተ ክሳደይ ትቆረጽ። ሕጂ ወዲ ሻምበል እንታይ ይብል? ባይናክ ድሓን ግደፎ፣ ድሓን ኣነ የስምዖ እየ ይብሎ፣ ቀስ ኢለ ክሰዶ እየ ክነምልዎ። ዋ፣ ዝገበርካ ገርካ ስደዶ። ትሪኦ እንዲኻ ዘለኻ፣ ክንደይ ጸገም ዝመጸና ዘሎ ንዓ ስደዶ ተባሂሉ። ወዲ ሻምበል እሞ ትሰምዖም ኣለኻ። ካብቲ ኣሲርካ ትኸይድ፣ ሰላሕ ኢልካ ትኸይድ፣ እንዳሰሓቐ እዩ። ክትኣስርኒ ምጻእ፣ ክቑርምደካ ይብላና፣ ክቑርምደኩም እየ ክትኣስርኒ ምጽኡ፣ ናብ ኣዴኹም እየ ኸይዳ። ይስሕቕ እሱ፣ መፍተቲ ጸይቂ እንድዩ። ወላ ሕጂ ጸወታ ኣይኮነን ብለኒ። ኣነ ካብዚኣ ክኸይድ መይተ ጥራሕ፣ ብሬሳይ ጥራሕ ካብዚኣ ክኸይድ ኣይከይድን ሕጂ። ናበይ ኢለ ክኸይድ? ኣብ ሃደይ መጺአ ኣለኹ፣ በቃ፣ ግደፉ። ምቕሉላት እዮም ከም ዝብለካ ዘለኹ፣ በዓል ባይናክ ኣደ እዮም፣ ኣቦ እዮም፣ ኩሉ እዮም። ኣንቱም ሰባት ኣይተጨንቑ፣ በቃ ግደፉ። ንጎይቶም ሕጂ የረድዎ፣ ደሓን ሱቕ በሎ። በጥ ኣብሎ እዚኣ ጥራሕ፣ ምክንኻን ጥራሕ ዘድልዮ፣ ከምታ ሕክምና ዝእዝዋ ጥራሕ ግበረሉ። እንታይ ከነብልዖ? እንታይ ከነስትዮ? ንዑ ዝኾን የለን። ማይ ጥራሕ ዋላ ሽኮር ጌርኩም ጥራሕ ኣስትዩ። እንታይ ምኾን ዶ ኢና? ደሓን የዕርፍ እቲ ሓንጎል ዝበሎ ተበጃኹም ሱቕ በልዎ ተባሂሉ። ኣብኣ ኮፍ ኢልና እታ ናይ ባረንቱ ተጀሚራ። ረእዮ። ምስቶም ውጋሲ ከለኹ ተሓጒሰ። እዚ ኩሉ ረመጻ ኣለኹ ሕጂ ኣነ። መዓት ትሪኦ ዘለኻ ሂርሂር ዝብል እቲ ኲናት ነበልባል እዩ። ኣይተዋጋእኻ? ተዋጋእና ንባዕለይ ከም ዝደል ዘለኹ። እቲ ወኒ ጥራሕ እዩ ዘሎ። ወኒ ጥራሕ ዘሎ ኣለኹ። በቃ ኣብቲ እንተኣኻትሎ ግን በቃ ሪኦ ኣለኹ ኩሉ ደስ ኢሉኒ በቃ ሓጸላ ጽቡቕ ተደፊኡ ኣብ መጨረሻ እታ ናይ ጸላኢ ምድፋእ መጺኣ ሕጂ። ሰሎሎ መጺኣና። ጸላኢ ስዒሩ፣ ጸላኢ ደፊኡ ንበዓል መን ኢኻ ትብሎ ከይተረፈ ከይዱ፣ ንበዓል ሳዋ ዝበሃል ከይተረፈ ከይዱ። ምንስሓብ ዝበሃል መጸ ሕጂ። ጸላኢ ከምዚ ድምፂ ሓፋሽ ዝበለቶ ጅግና ህዝባዊ ሰራዊት ንባረንቱን ከባቢኣን ገዲፍዎ ዝበለት ሕማቕ ድምፂ ስሚዓትና። ዋይ፣ እዚኣ ክገብር መፅየ ኢለ፣ እዚኣ ክትገብር መፅየ እንዳሰሓቑ ስሕቑ እዮም። ሞራል ምራቕ የለን፣ ምትካዝ የለን። ዋ፣ ወጀም እንዳና እንተ ኣድግን ደብገል እንዳገበሩ ስጋዕ እዚ ኣንትሬ ንበዓል ኣንቶሬ ወሲዶምና። ካብኡ ስጋዕ ንሱዳን ከድና፣ ድሓን ግደፎ፣ ናብዘን ከድና ግዜ ካብቲ ናብ ስጋዕ ሱዳን ወሲዶምና። ፋሕፋሕ ኢሉ ሰራዊት። ናይ ባረንቱ ኩነታት ትፈልጦ ኢኹም ንስኻትኩም ዘጋጠመ፣ በትን በትን እቲ ሓይሊ ድሓን። ንሕና ሕጂ ካብ ውሽጢ ኢና እቲ ሕክምና፣ ምስቶም ሕክምና ኮይነ ብሱዳን ኣቢልና ብከሰላ ኣቢልና ጸላእ እኳ ሽዑ ባዞም ሱዳን ንባዕሎም ድሁላት እዮም፣ መልኣኾም ተኺሉ ኣብኡ ሒጆምና ጠጠው በሉ ኢሎም ኣብኡ ብዙሕ ከውርዱና ብዙሕ ነገር ገይሮም፣ ዝኾነ ዝገበሩ ገይሮም፣ እቶም ዝምልከቶም ዝበሃሉ ካብኣ ተሰኪምና ናበይ ንኸይድ? ብሱዳን ኣቢልና ንበዓል ሳሕል፣ ንበዓል ከባቢ ፋሕ። ካብኡ ንበዓል ዝባብ ዲኻ ትብሎ፣ ንበዓል እዚ ሓሊበት፣ ኣብ ከባቢ ሓሊበት። ሕጂ ኪድ ይብሉኒ፣ እዚ ወዲ መን ኢኻ ትብሎ? ወዲ ያዕቆብ ግደፎ ኢልዎ። ኪድ ኣይትበሉ ሕጂ ኢልዎ። ምስ ወዲ ያዕቆብ ጽቡቕ ብሓንሳእ ኢና። ኪድ ኣይትበሎ፣ ግደፎ እስኪ። እዛ ኪድ ትበሃል፣ እዛ ኪድ ኪድ ኣልኩም፣ በጥ በላ ኢሉኒ ሰብ። መራሕ ብርጌድ ነይሩ ሽዑ። ኣይተንክፎ። ስጋዕታ ሓንጎል ተዕርፍ፣ ባዕሉ ክኸይድ እንድዩ። በጥ ጥራሕ በል ኣብኡ ምሳኹም ኣብኡ ኮፍ ኢልና ንነብር፣ ንነብር፣ ተኽሊጥ ይኸውን። እንዳ 16 እንዳ 70፣ 101 እንዳ 70 ተኽሊጥ ኮይኑ፣ እንዳ 70 በጽሓኒ ሽዑ። እንዳ 70 ምስ ሓድሽ ኤፍሬም በጽሓኒ። እዚ ወዲ ኤፍሬም፣ ጀነራል ሓድሽ ኤፍሬም። ብሓንሳእ ኢና። ወዲ ኤፍሬም ከኣ ፈቃድ እዩ። ወዲ ኤፍሬም ከምዚ እንታይ እሞ ክብለካ እየ? ከም ሓላፊ ትሪኣ፣ ኣነ ከም ሓላፊ ከምዚ መሓዛ እዩ። ብጣዕሚ ምሻለካ ፈቃድ እዩ። ካብ ቀደም ብሓንሳእ ኢና፣ መራሕ ብጦልና እዩ። እንታይ እሞ ክብለካ እየ? ማለትሲ ንዓይስ ከምዚ ኣብ ገዛ ከምዚ ህይወተይ ናይ ልቢ ኸኣ እዚ ንረዳዳእ፣ ብናይ ልቢ ኢና ንፋቶ። ሂማን ዮሃንስ ጓል ሃዲኣ ኣብ በዓልቲ ቤት እንተኾነ ሽዑ ብሓንሳእ ኣብኡ ንሰሓቕ ነጫር ዓሪፉ ሓንጎለይ። እታ ንደጀን ኪድ ትበሃል ኣብ ሃደ ከም ዘለኹ ሕጂ ናብቲ ድፋዕ ከይድ ኣይክእልን እየ፣ ማህረምቲ ሓደገኛ እዩ። ንነብር ንነብር ካብኡ ምቅያር ኮይኑ ኣብ በዓል ዜሮ ንመጽእ እንታይ እዮም ሰይዶም ንኸው ካብቲ ናይ ወዲ ኤፍሬም ሰይዶም እንደገና እንታይ እዩ ምንቅስቃስ ነይሩ ድዩ ገለ መለ ዜሮ ከይደ ዜሮ ካብቲ ናይ ክፍለ ሰራዊት ኣብኡ ኮፍ ይብሉ እሞ ባይናክ እንታይ ይብለኒ ሕጂ ንዓ በል ሕጂ ሰዓት ከኣ ከይዱ እዩ ንደጀን ኢኻ ብለኒ። ደጀን ኢለዮ ኣብዚኣ ጥራሕ ክመው ዘለኒ ንድፋዕ ተልካ ንመርሓ ድፋዕ ዳበይ ንኣጋር እሞ ንሕና እንዶም ሰደድናካ ንሕና ነንተ ዜና ንዓ ስማዓና ስጋዕ ሕጂ ወዲ ያዕቆብ ኣይስደድዎ ይስደድዎ እንዳበለ ኮፍ ኣቢሉ ጽኒሑካ ደቂ ብኻ ከምኡ ገይርና ዋላ ተኣሲርካ ተትኸይድ ምሓሸና ሕጂ ጎቦ ልብና ኣይትግበረና ንዓ ኣብለኒ። ናይ ዘለኣለም ጽልኢ ክልኢልካ ገላ ናይ ዘለኣለም እውን ክንጸንሕ ኢልና ግደፈና ንዓ ስምዓኒ በጃኻ ኣይከይድን ይበል ካብዚኣ ክኸይድ ኢልካ ትሕስብ ኣይከይድን ኢለ ኣይከይድን። ሓነ በጅ ንባህላዊ ሕጂ ወዲ ያዕቆብ እንዳተባህልና ከልና መጽእ እንታይ ኮይንኩም ኢልዎ ኣንታ ግደፎ እንዶ እንታይ ምትላኽ ድዩ ሕጂ እሱ ሕጂ ሓልዩለይ እዩ ተኣለ ዝብለኒ ዘሎ ክልብትበት ኣሎ ኩናት ኣሎ ላዕልን ታሕትን ኣሎ ሓልየት ንዓይ ከዕርፍ ኢሉ ከምዚ ዘሎ ምስኪና ባይና ባይና እኮ ወይ ባይ ወዲ ያዕቆብ ግደፎ ነታ ሓንጎሉ ዝበለቶ ንግበር ግደፎ ኢልዎ በቃ ግደፎ ኮፍ ኢለ ንእሽትለይ ገዛ ሂቦም ንብኡ ይነብር ነብር ሰራዊት ባንዳ ንናቕፋ ንመጽእ ሕጂ ካብ ዜሮ ንናቕፋ ንመጽእ ካብ ናቕፋ ንኸበሳ ተበገስ ኸውን ሰራዊት ባይና እንታይ ይብለኒ ሕጂ ጸባ ዝተበል ሕጂ ንኸበሳ ተሓምቢምና ሕጂ ንኸበሳ ክትበል ዲኻ ሕጂ ከብለኒ ምርጫ የለን ሕጂ እሞ እንታይ ክገብር እየ ከይተበገስ ሕጂ ከም ሰብካ ምስቶም ስንኩላን ከይደ ትብለኒ ዒረ እንዳጠዓመኒ እንታይ ዝኣቱ እንዳበልኩ ዝኾነ እቲ ዝኣተኹዎ ሃድ እውን ሕማቕ ኣይጸንሐን። እዚ ስለ ዘይምልማድ እዩ እምበር እንዳ ምስናዕ ዝበሃል ኣትየ እንዳ ምስናዕ ከዓ ኣበይ ሕሸካ ኣብልኒ። ቧዕ። ጡጣሕ ኣይኮነን እቲ መልሓሰይ ብዙሕ ደስ ኣይኮነን። እንታይ እሞ ክብለ እየ ንኽደኩም ጸሊእኩም ዘለኹ ኢለዮም። ገርፈቱ እዮም። እንታይ ሓሪቱኒ ናበይ ክብለ እየ እንታይ ከፈልጠኩም ኣነ ናብዚ ምጽእ ከማን ንዓይሲ ዋላ ከቢድ እዩ። እንታይ ክብለ እየ ገለ እቲ ፈተና ላው ጸንሐት ናይ ምስናዕ እንኳን የሎ ዘይ ወዲ ሓፍቲ ድዮም ገለ ዝብሎ እምቧ ማሆም ባይ ትብል እንዳ ከምዚ ዝበሃልና እንዳ ከምዚ ዝበሃልና ዶ እንዳ ከምዚ ዝበሃል እንዳ ሳምና ዶ እንዳ ከምዚ ዶ ከመይ ወዲ ሳምና በሊዕካ ትነጋሕ ይስሕቅ እዩ ንሱ ኣነ ጸይብኒ ኣሎ ስኻ እሞ ሕራይ ተናሃዱ ዘሎ ነግረካ ኣለና ካብ እስኪ ንምረጽ ኣነ ዋላ ሓንቲ ክፈልጠን ኣይክእልን እየ ካብኡ በል ኣብዚ መጽናሕ ኢሎም ናበይ ነርካ ኣብዚ ከምዚ እስኪ ዝፈልጦ ኢሉ፣ ዝፈልጦም ሰባት ሓያላት እዮም፣ ረቀቕቲ እዮም። ዝፈልጦ ሰብ እስኪ ነምፅኣሉ፣ ቋንቋ ዝፈልጦ ኢሎም መፂኦም፣ መፂኒ። ሓደ ብፃይ ምሳይ ነበረ። ወዲ ዓንደ፣ እንዳ ምግቢ ትሕሸካ ኣለኒ። ኣብዚ ክሰርሕ ኣይትኽእልን ኢኻ። ኣብኡ ግን ናይ ቆልዑት መግቢ ገለ መለ ስለ ዘሎ፣ ምስ ናይ ጥዕናኻ ኣብኣ ትሕሸካ። እንታይ እታ እንዳ ምግቢ ኢልካ ዘለኻ? እንታይ እንዳ ምግቢ ክዳ? ቧ፣ እንዳ ምግቢ ኢልካ ዘለኻ ከሎ ድዩ ወደይ? እታ ምግቢ ክትሰርሕ ኣይኮንካን ትቕዶ በል፣ ደሓን ፋብሪካ እዩ ገለ ትሕሸካ ንሳ እያ ብለኒ። የመላታ ሽማ ከማን እንዳ ምግቢ ኢልካ ዘለኻ ገለ ይኣቢ። እንደገና ጸኒሖም ጸኒሖም ዕንቅርቢት ዝብልዎ ኣለካ፣ ንፉዕ ዕንቅርቢት ተሰዊኡ ድዩ ተባህለ ኣሎ። ዕንቅርቢት መጸኒ እንዳሰሓቐ፣ ቤት መግቢ ክትኸዲ፣ እዚ እንዳ ሓጺን ሓጺን ክትበልዒ ኮንኪ፣ ምግቢ ዝኾነ ዘይትበልዒ። እቲ ክጸሊእኺ ነጊረዮም እየ ኣነ፣ ኣብኣ ትሓይሽ ኢለኒ። ከመይ እንተልኩ፣ በቃ እሳ ትሓይሽ። ከብኪቦም ንኸይድ ኣትየ። እንዳ ሲኦል ኮይኑ ይስምዓካ። ምኽንያቱ ኣነ ዝለመድኩ ሆይ ሆይ መደግ እዚኦም ጸኒሖምኒ። እንዳ ምንታይ ዝልዮም ከምዚ ኢሎም፣ ባይ፣ ዒም እንዳልኩ ዝኾነ ኣብ ሓንቲ ኣጉዶ ተቐሚጠ ተላሚደዮ። ሰራሕተኛ ናይ እንዳ DM ከይኮይነ ዓቕመይ ማለት እዩ። ዓቕምኻ ዝፈቕዶ እንድዩ፣ ስጋዕ ትመውት ካብ ዞባ ግንባር ኣብኡ እውን ሰራሕተኛ ኮይነ ተዋሲኤ። ግና ዞባ ግንባር ስጋዕ ትመውት ከም ትሰርሕ ክነግረካ ኣነ ኣብ ወተሃደራዊ ኮሚተ ኮይነ ክዕልም ከኣ ጎባጥ ከለኹ፣ ደኺመ ከለኹስ ክዕልም እውን ኣብኡ ዓላማይ ከኣ ኮይነ። እቶም ተጋደልቲ እውን ዘሎ ተጋደልቲ ጋማ ንብል ካብኡ ይዕልሞም ገለ መለ ወተሃደራዊ ኮሚቴ ማለት እዩ። ንዕልሞም ኣዓሊምካ ሕጂ እንታይ ይኾኑ? ንግንባር ይኸዱ። ብዙሓት ተጋደልቲ ክትዓልሞም ከምኡ ዝኸዱ ነይሮም። ኣብኡ ከዓ ዓላማይ ከዓ ገና ኮይነ፣ ገና ተሃሪመ ከለኹ። እቲ ውትህድርናስ ከምዚ ህያብ ናተይ ድዮም ወሲዶሞ? ኣብኡ ብዝኾነ እናሰራሕኻ ናጽነት መጺኡ። እንዳሰራሕኹ ናጽነት ኮይኑ፣ ኣስመራ ኣቲና፣ ደቀምሓረ ኣቲና፣ ደቀምሓረ እውን ሰሪሐላ። ካብኡ ይኣኽለካ ተባሂለ ብዙሕ ናብትን ናብትን ኢለ ብዙሕ ተዛረበሉ የለን። ዝኾነ ከልበትበት እውን ነይርዎ። ዝኾነ ካብኡ ተኣልየ ኣብዚ ጨንፈር ሕግን ስርዓትን እውን ንሓደ 15 ዓመት፣ 10 ገለ ዝኸውን ሰሪሐ። ሕጂ ነጻ ካብ ኩሉ ነጻ ናጽነተይ ረኺበ። ከም 91 ግርማይ ዓንደ ናጽነት ረኺቡ ኣብ ናይ እንዳ ስንኩላን ኣለኹ ሕጂ። እዞም ማሕበር ስንኩላን። ህይወት ሓዳር ከመይ ይመስል? ሓዳር እዚኦም ዝበልካ እዚኦም ደቀይ ትሪኦም ዘለኻ ዕድለኛ እየ። ኣነ ኣብ ሓዳር ካብ መጻኻ ናብራይ ትሑት እኳ እንተኾነ ዝርብሸኒ ውላድ፣ ዝርብሸኒ ሰበይቲ የብለይን። ከምቲ ንሓንጎለይ ዝመስሎ ንሶም ንዓዮም ዝከታተሉኒ ኣነ ዘህልውኒ ማለት እዩ። ካብ ስድነት ዘለዎ ቆልዓ የብለይን። ብዲሲፕሊን ተቐየዱ እዮም። ዕድለኛ እየ። ብልክዕ ክነግረካ ኣነ ክንደይ ቆልዑ ወሊድካ ኣበይ በጺሖም? ኩላ በሪራ እያ ሕጂ። ዝሕንጉሩኒ እምበር ዝሕንጉሩ የብለይን። በልካ እንዶ። እዚኦም ትሪኦም ዘለኻ ንዓይ ዝሕንግረኒ እምበር ሕጂ ዝሕንጉሮ የብለይን። ኣነ ከም ዝብለካ ዘለኹ ሕጂ ኣነ ዕድለኛ እየ ዝብሎም ዘሎ። ሽደናት መሳቶይ ክንደይ እቶም ቆልዑኻ? ሽዱሽተ ቆልዓ ኣለዉ። ሓንቲ ጓል፣ ሓሙሽተ ወዲ። ኩሎም ከዓ ሰብ ዲሲፕሊን እዮም። ማለት ሰብ ስነ ስርዓት ይህልውኒ እብለካ ኣለኹ ኣነ። ማለት ብኦም ሕንቅቕ፣ ወላዲ ንውላዱ ዝሕንቅቕ፣ ኣነ ግን ብደቀይ ይሕንቅቕ። ይሕልውኒ ከም ስርዓት። ማለት የኽብሩኒ። ኣብ ኣተዓብያ እንተመጺኻ ከዓ ንደቀይ ከዓ እንታይ ገይረ ዘዕብዮም ኣነ መስለካ፣ ከም ኣዕሩኽተይ ከም ኣሕዋተይ ገይረ ዘዕብዮም፣ ከምዚ ሰታይ ኣይኮንኩን። ወልፊ ዶ መልፊ ዶ ዝበሃል የብለይን። ብዲሲፕሊን ዝኸይድ ከዓ ኢልካ ፋሉል ዝኾነ ኣካይዳ እውን የለን። ኣዕሩኽተይ እዮም ከዓ ደቀይ። ንረዳዳእ። ሓሳቦም ህቡኒ፣ ሓሳብ ሂቦም። ክሓርቕ ከሎ፣ ክሪ ከሎ ከዓ ይሕሉ፣ ብስርዓት እየ ዝነግረካ ዘለኹ ሕጂ። ሕጂ ይሕጎስ። እቲ ናትካ ወሪሶሞ ዶ? እቲ ወኒ ናይ ሃገራውነት? ሃገራውነት ላዕሊ። ሃገራውነት ላዕሊ። ሃገር፣ ናይ ብሓቂ ሃገር ክፈቱ። ብልቢ እየ ዝነግረካ ዘለኹ። ኣብ ምንታይ፣ ኣብ ምንታይ ኣሎ? ሕጂ እቲ ሓደ ኣብዚ ናይ፣ ሓደ ኣብዚ ናይ ማይ ነፍሒ እዩ። እዚ ንእሽተይ ዝረኣኻዮ። እቲ ሓደ ናይ እዝኒ ጸገም ፈጢሩሉ ኣብ እንዳ ሽሙ ኣሎ። ሰራሕተኛ ሰርቶ ኮይኑ ይሰርሕ ኣሎ። ሓደ ኣብዚ ናይ ዓዲ ሃሎ ናይ ናይ ህንጻ ዶ ናይ ገለ ገይሮም ኣለዉ። እቶም ክልተ ከዓ ሰብ ዝገበሮ ገይሮም ኣለዉ። እንታይ ዝብሉ ኣነ ዋላ ሰብ እንታይ ዝብሉ ከም ዘለካ ንሶም እቶም ቆልዑት ብዘይ ቀል ዓለም ፍቕሪ ሃገር ዘለዎም ክነግረካ፣ እዚ ስነ ስርዓት ዘይብሉ ፋሉል ዝኾነ ኣካይዳ ንዓይ ይመኽሩ ንሶም። ባባ እዞም ዓዋና እዞም ዘለዉ እራይ ምራይ ትርጉም ዘለዎም ከም ዘለካ ናይዚኦም ዘረባ ከይሰምዕ ንሶም ኣነ ክንዲ ከምኡ ዝብሎም ሲ ንሶም ንዓይ ምዕዱኒ ዋላ እዞም ደቂ እንታይ ድያ ከምዚ ከይትኾኑ እንዲ ዝፈርህ ግደፎ ዶ ግደፎ ኣበይ ዘሎ ዳ ለምዚኦም ሓር ዘረባ ናይ ቴሌፎን ናይ ሬድዮ ናይ ገለ መለ ሰሚዕካ ከይህውትቱኻ ድዮም ዋላ ሓንቲ የለን። ሱር የብሎምን እዚኦም። ሃገርና ክንመጽእ ኢና እብለካ ኣለኹ ሕጂ። ሃገርና ክንመጽእ ኢና ባባ ከመይ ግን ኣነ ሃገረይ ዝደሊ ብፍላይ እዚ ዓዲ እንግሊዝ ዘሎ ሕጂ ኣነ ንሃገረይ ዝመጽእ መሬት እዚ ንፋስ ዓድና ከመይ ይመስለካ ቀሊል ከይመስለካ ሓቂ ከይመስለካ እዚ ዝውረ ከምዚ ከምዚ ተብለካ ሓቂ ከይመስለካ ከም መሬት ዓድና የለን። ደስ ዝብለኒ ሕጂ እታ ዘሰንከልኩላን እታ ሽደናት ዘጥፋእኩላን ሃገር ተፈታዊት ክትከውን ምስማዐይ ቀሊል ነገር ኣይኮነን። ደስታ ስምዓና። ምክንያቱ ልዕሊ ኤርትራ ንምንታይ ሰንኪለ? መን መለኒ ኣነ ሕጂ ኣካላተይ እንክዝ በልኳ፣ ዝተበሳስዐ ኣካላተይ እንክዝ በልኳ ሕጂ ካልእ ዝጥምተሉ መንገዲ የብለይን። ደቀይ እውን ከምኡ ዓይነት ባህሪ ኣለዎም ይብል ኣነ። ዝኾነ ኣብ ደቀይ እውን ወሪሶም ይብል ኣነ። ዝኾነ ውሽጦም ባዕሎም ፈልጥዋ። ብልክዕ ግን ክወርሱ ኣደሊ ምርጫይ እውን ዝኾነ ሰብ እዛ መሬት እዚኣ ርስቲ ኣለዋ፣ ዘይትሰዓር፣ ዘይትደክም፣ ዝመጸ እንተመጸ ተምክን ሃገር ምዃና ፈሊጡ ሰብ ዋላ ሰንከልከል ኣጋጥሞ፣ ዋላ ዝኾነ ነገር ኣጋጥሞ ውዒሉ ሓዲሩ ዕዉት ከም ዝኸውን ጥራሕ ፈሊጡ ንኤርትራ ክጠልም የብሉን ዝብል እምነት ኣለኒ። የቐንየለይ ይብለካ። ኣዝየ ኢብራሂም ጉሌ፣ ኣነ ኸኣ እንታይ ይብለካ መስለካ? የቐንየለይ፣ የቐንየለይ ክብለካ ከለኹ ይቐኒ እሞ ካልእ ቅያ ክሰርሕ። ሕና ኣነ እዚ ሕጂ ቁንጣሮ ሂበካ ዘለኹ። ኣነ ሂበካ እውን ኣይብልኒ። ምኽንያቱ ድንግርግር እዩ ዝብለካ። መዓልቲ ስለ ዝነውሐ ድንግርግር ስለ ዝበለና ዝያዳ ክትረክብ ስለ ዝኽእል እንታይ ክኸውን ነይርዎ ሕጂ ክብለካ። ካልኦት፣ ሰለስተ ኣርባዕተ ደቂ ኣሃዱ ዝነበሩ ከምዚ ጥርንፍ ኣቢልካ ሓሳብ ንሓሳብ እናወሃሃድካ ኣሎ። ሕጂ ብዙሕ ነገር፣ ብዙሕ ነገር ዝብልዎ ኣሎ። ኣነ ማእለያ፣ ኣነ ቁሩብ ሂበካ ዘለኹ። ምኽንያቱ ብዙሕ ኣሎ ዝረኣየኒ እውን ሕጂ ዝዝክሮ ዘለኹ። ኣበየናይ እንታይ ኣጋጢሙ፣ እንታይ እንታይ ገርና፣ ገለ ብዙሕ ነገር ኣሎ። ሕጂ ኣወሃሂድኩም ዝባ ገርና እዚኣ ተሪፈትካ እንዳተባሃለ እዚ ታሪኽና ሓደራ ወልዕዎ። ሕጂ ናብ ምውላዕ ገጽና ንኸይድ ስለ ዘለና ወልዕዎ፣ ኣይትሕመቑ፣ ክብረት ይሃብኩም፣ ኣይትሕመቑ፣ ርቡሓት ኢኹም። ኣነ ይከታተለኩም እየ፣ ብዙሕ እየ ዝከታተለኩም። ብፍላይ ገለገሊኹምሲ ኣንታ እዚኦም ወንኻ ዘበራብሩ እባ ኣለውና ትበሃሉ ስለ ዘለኹምና ኣይትሕመቑ፣ ኣጆኹም። ንሕና ከኣ ዓቕምና ንእሽተይ ንእሽተይ ክንህብ ዋላ ዳግማይ እውን ኣነ ኣይጸልኦን እየ፣ የቐንየለይ ብልቢ ኣነ እውን የመስግን ዝንፉዕ። ኣማሮ፣ ኣማሮ፣ ዳዊት ኣማሮ። ኣማሮ፣ ኣማሮ፣ ኤረትርያ ኣማሮ። ክቡራትን ክቡራንን ተኸታተልቲ ቻነልና፣ ኣብ ሰለስተ ክፋላት ዘቕረብናልኩም ምስ ገዲም ተጋዳላይ ግርማይ ዓንደ ወዲ ዓንደ ታንክ ዘካየድናዮ ቃለ መሕትት ኣብዚ ዛዚምናዮ ኣለና። ካልእ ግዜ ካልእ ትሕዝቶ ሒዝናልኩም ክንቀርብ ኢና። ደሓን ቀንዩ። ሰሰናዩ በብዘለናዮ። ዓወት ንሓፋሽ። ኣማሮ፣ ኣማሮ፣ ዳዊት ኣማሮ። ኣማሮ፣ ኣማሮ፣ ኤረትርያ ኣማሮ። ኣማሮ፣ ኣማሮ፣ ላጊኛ ኣማሮ። ኢንግስቶሮ ዮባ፣ ኢንግስቶሮ ዮባ፣ ኢንግስቶሮ ዮባ፣ ኢንግስቶሮ ዮባ። ኣየየ፣ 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 ኣየየ። ጉድንጃ።